ኤሪ ክላሲክ፣ ኤሪ ክላሲክ። ካብ ምስ ንእሽተ ብሓባር ኩልና ኣጽኒዕና ንከተል ባህላዊ ርስትና። መስትውዒ ንሱ እዩ ቀንዲ መንነትና፣ ግርማ እዩ ሃብቲ ኩርዓት እዩ ሓበንና። ንኸይርሳዕ ልምዲ ሃገርና ነዘውትሮ እቲ ባህልና። ቀደም ከምዚ ትብልኒ ዘለኺ ብዓቢኡ ዳር ትርኢት እንድያ ኣብ መገዲ እሞ ድማ መገዲ። ጥዑይ ሰብ ኮይኑ ከዓ ይውለድ። ፍጹም። ሎሚ ከዓ ኣብ ትሕቲ ሕክምና እዩ ማለት ሲ ሞት ኣደን ህፃናትን ዝድሕነሉ እዩ መፂኡ ዘሎ ሳላ ሕክምና። ብዓቢኡ ከዓ ኣብ ትሕቲ ሕክምና ስለ ዝኾነ ከዓ ውሑስ እዩ። ኣዴታት ናይ ቀደም ባዕልኽን ኢኽን ትሕርሳ? ንዓትብ፣ ባዕልና ኢና ንዓትብ። ኣይና ይበልፅ ንዓኽን? ኣነ ደኣ ናትናህና እዘን ናይ ቀደም ዶክተራት እወ፣ ትናህና እውን ትምዓር ጓለይ። ከመይ ብኸመይ? ግርም፣ ከመይ ዶ? ንሕና እቱ ንንቀሳቀሶ ግዲ ኮይኑ፣ እቱ ንዓዮ ግዲ ኮይኑ፣ ኣየ ትብል የብልና። ኣነ ዶ ኾን ሸውዓተ መዓልቲ ገይረ ኣብ በኹረይ መድሓንቲ ኣብያሃኒ እምበር ኣይፍለጥን እዩ ከምኡ። ፅቡቕ እዩ ነይሩ። እቱ ንንቀሳቀሶ ግዲ ኮይኑ እንዳኸድና ኢና ንወልድ። እንዳኸድካ እዩ እምበር ኣየ ኢላ ሰሙን ገይራ ገለ ገይራ ኣይፍለጥን እዩ። እዚ ሕክምና ከዓ ኣይፍለጥን እዩ። ንሕክምናስ ነውሪ እዩ። ኣይነበረን እውን መስለኒ። ኣነ ሸውዓተ መዓልቲ ክገብር ከለኹ ግን ሰብኣይ ኣሞይ ነይሩ ጎደቦ፣ እቶ ፍላንሳ ዝበሃላ እኮ መንደፈራ ኣለዋ ኢሉና። ኣደይ ዘኽታም ኮይኑስ ኣምቡላንስ ማለት እዩ። እወ ኣምቡላንስ። እቶ ፍላንሳ እንታይ እቶ ፍላንሳ ኢና ንብለን። ሕጂ ኮለዋ ኢሉ ካብ ጎደቦ መፂኡ ሸውዓተ መዓልቲ ገይራ ኣቦይ ጠፊኡ ኣዲስ ኣበባ ከይዱ። ኣደይ ከዓ ምውቲኣ ምስ ሓማተይ ሓርሸ። ሓማተይ ሰብኣየይ ከዓ ኣበይ ከይዱ? ባፅዕ ከይዱ ክስቅል። ሕጂ ሓሪሸ ሸውዓተ መዓልቲ ገይረ። ሕጂ ሰብኣየይ ሸዓ መዓልቲ መፂኡ ሰልኩም ትርእይዋ ደይ ንወስዳ ኸኢሉ ብላዕላይ ሰብኣየይ ከምዚ ገይሩ ሓወቦይ ብታሕታይ ከምዚ ገይሩ ኣብዛ ከምዚኣ ዳቦይ ንጉሰ ንራኸብ ተባሂሎም እቲ ዓድስ ተመቒሎሞ ማለት ኣብኣ ክበፅሑ ከሎ እልል ተባሂሉ። ተገላጊልክን? ተገላጊለ ባዕላ ኸይዳ። ሕጂ ጥዑይ ነይሩ እቲ ግዜ ሽዑ። ሕጂ እቲ ሃለኽለኽ ክጠቕመክን እወ፣ ጠቕመና እዩ። እምበረይ እንኳዓነይ ባ ሕክምና ሃልዩስ። ሎሚ ዶ? እወ፣ ሞት ኣደን ዕሸልን እወ፣ ሎሚ ዘጓለ፣ እወ፣ ሎሚ። ግን ግን ከም እምነትክን ከዓ ገብረልክን እወ፣ ተማርያምሲ ቆልዓ ተጎድአ ሕጂ። እዚ ልኻይን ጥሽን ከዓ ኣይፈልያን እየን። እወ፣ ኣብዚኣ ሕጂ ልካያ፣ ጥሽ ከዓ ወረ ብዛሕ እምቢ ክብዲያ። ገብራ ሕጂ እሱ ግዲ ኮይኑ ዝጠቕመን ሰይቲ ክሶ ከምዚ ኢላ ሓሪሳ ክትሓርስ መይታ ገለ ዝብልሲ ኣየለን። ኣይሰማዕናን። እወኒ። ኣነ እቲ ዝነበርኩ ቆልዓ ዝነበርኩሉ ማለት እዩ። እወ። ደሞ ከዓ ክንጥፍጠፎ ደሞ ከዓ ንሕና ጥሽን ልኻይ። እወ፣ ብጣዕሚ እወ፣ ሰውነተን እወ፣ እንታይ ትምዓር ይመስል? ክንደይ ኮን ምኾነ? ኩሉ ዋላ እዚ ላህ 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 እወ፣ ዝብል እቲ ሰውነትና ብጣዕሚ ሓሙኽሽቲ እንዳኣልክን ትመስላ ሳምና ኣድጊ እንዳተሓፀብክን፣ ኣኺ፣ እዚ ነብስና መዓጓጉርትና ጠልጠል ጠልጠል ይብል እሞ፣ ወላ ወላ ላ ላ ላ ላ ብል ሰዓማ ሰዓማ መጻኪ። እወ፣ እዩ ነይሩ። ሎሚ ብፍሊ ሳምና ሓሙኽሽቲ ትመስላ እንታይ ኣሎ? ጥዑም ባህሊ እዚኣ ሕምብዮና ከዓ፣ ኣብዛ ሕምብዮና ከዓ፣ እዛ ልኻይ ኩድም ነብላ ኩላ ነብስና ትሰርጽ። ጥሽ እንዳወባእኻ። ጥሽ እንዳወባእና። እሰይ። ካይወባእኹ ኣነ ምንም ኣይሓድርን። ከምዛ ዝብለካ ጉብጥሽ ጉብጥሽ ሓማተ እዩ፣ ስርጉፎ ምሉእ እያ ተጎዝጉዝ። ድቅስ ይሓድር። ሰለለለለለ እንዳበለ እዩ ዝመጽእ። ስለዚ እታ ማርያም እውን ከምዚ ሎሚ ኣይኮነት። ኣይጎርሓትን ኢና፣ እሳ ኸ ኣይጎርሓትና። ብጽቡቕ። ኣብታ በረኻ ትግር ኢለ ሓንቲ ሲ፣ ካብ ገዛ እኮ ብለከም ኣለኹ። እንዳተቐረጽካ ዳ ትወፍር፣ ጽላቱ ኢና እውን ነርና። እንዳተቐረጸት ወፊራስ፣ ኣብታ ምዕልዖ መገዲ ነዊሕ ዝባን በርሄ፣ ምልዖ ረኺባ ኣብኣ ኦምያ፣ ኣብኣ ከምዚኣ ኢላ ጽግዕ ኢላ፣ ጓል ምልዖ ወጺእዋ እታ ቆልዓ፣ ኣብኣ ሓርሻ። ብድሕሪኣ ዝወፈራ የእትየና። ምኽባዓትን ኣብ ምውፋርክን ከዓ ሕርሲ የጋጥም እዩ። እወ፣ እወ፣ ማዕረ። እወ፣ ሓንቲ ነገር፣ ሓንቲ ነገር ኣይትኾንን ኢኺ። ኣነሲ ንበዓልቲ ቤተይ ጥሽ ወፊረ ምፅኤላ ኣይፈልጥን እየ። እቲ ግዜ እንድዩ። ከይትፅረፍ። ከይፅረፍ ኣይኮንኩን። ኣይኮነን። ዝተፈላለየ ነገርሲ ኣይኣብልናን። ዋላ ሰን ከዓ ጥሽ ምባእ ገዲፈንኦ ኣብዚ ናይ ሕጂ ወለዶ ማለት እዩ። ሕጂ ናይ ወለዶ ደኣ ኩሉ። ነደይ ግን እምፀላ ነይረ። ብራቮ። ነደይ ጥሽ ከምዚ መብርሂ ወደይ ጥሽ ተማልኣለይ ትብለኒ፣ ጥሽ ዋይባ የምፃላ። ኣቃሚንካ እውን። የምፅኣላ። ሕጂ እንታይ እዩ ምሸት ምሸት ዕግ በቃ እቲ ገዛ ከምኡ እዩ ደምሲ። እወ። እንታይ ኣሎ ግን እቲ ገዛ እኮ እቲ ክትል እዮ ጥዑም እዩ። ኣብ በዓል ኣይውብኣን እየን። በዓል ሲ ይውባእን እዩ፣ ነውሪ እዩ። ኩሉ፣ በዓል ኣብ ኩሉ። ኣይውባእን እዩ። እወ። ሕጂ ምሸት ምሸት ግን ይወብኣ ነይረን ማለት እዩ። ስራሕ እያ ትውባእ። እዘን ናይ ሎሚ ክንወብኦ ጥሽ እንታይ እንታይ እዩ ደማልእ? ሒሖት፣ ሰራው፣ እንታይ? ሰራው ከነ። ሓረ። ወይባ። ወይባ። ሓንሰ። ሓንሰ። ታህሶስ። ታህሰስ። ኪልዓው። እወ። ክሰምባሃምቦ። እንተልዩ ከዓ ብዕሪ ርሓ። ሒሖት ከ? ፅቡቅ። ሒሖት ከዓ የርህፀኪ። እወ። የርህፀኪ፣ የዕልመክን እንድዩ። ረሃፅ ግን ጅቦቕ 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 ትብሊ። እዚ ዝብለኪ ዘለኹ እኮ ሓዊ ይመስል ኢደ እግርኺ። ቡኮ ደሎ። ሕልፍ ክትብል ከለኻ ሕጂ፣ ኣይ፣ ሳሙና ተሓፂብክን ከዓ ትብላ ኢኽን። ሕልፍ ክትብል ከለኻ፣ ኣነነነነነነ ትብል ኣብቲ ፀሓይ እኮ። እሰይ፣ ኣይ ክትፍተወካ ይበሃል። እስከ በሉ እንዳበላዕና፣ ንኣድጊ ብጉሻ፣ ንሰብ ከዓ ብሕምባሻ እዩ ዝበሃል። ካብዚ ቁርሲ ቡን እንዳበላዕና። እሰይ፣ ፅቡቅ፣ ፅቡቅ፣ የቐንየልና። ፅቡቅ፣ ንሃለ ፅቡቅ፣ የቐንየልና። ሕራይ። ካብዛ ናይ ወግዒ ናይ ዕላል ናይ ጥሽ ከይወፃና ከለና፣ ጥሽ ውባእ እንድያ ዝበሃል እዩ። ኣብ ሓደ ሓደ እኮ ትንክፍ ኣቢልናዮ ነይርና። ጥሽ ውባእ እያ እንታይ ማለት እዩ? ቅድመካ ዶ? እወ። ኣደይ ቅዱሳን ኣስፋሕ ኣቢላ ከተብርሆ እንድያ። ደሓን። ኣይትሓምቕን ኢኻ። እወ። እወ። ሕጂ እታ ጥሽ ውባእሲ ሓንቲ ጎርዞ ወይ መርዓ ዝሓለፋ ጥሽ ትወብእ ማለት እዩ። ሕጂ ኣብ ገዛ ዓፅዮም ይዕብዕብዋ። ዝተወሰነ መዓልቲ ግዜያት ኣለዋ። ጥሽ ትወብእ። ሽዑ እዚ ቆርበታ ክሳይ ይኸውን፣ ደሓን ኣደይ ቅዱሳን ከተብርሃ እያ። እወ። እዚ ከምኡ ድግበር ከዓ፣ ጓል እከለሲ ጥሽ ውባእ ኣላትኩም ተባሂሉ ወይ ሰበይቱ ድሞተቶ ወይ ተመርዑ ዝነበረ ዋላ ድወለደ ሽዑ ትምርዖ ትወልድ ማለት እዩ። ሕጂ ንኸይትፀንት በቃ እቲ ናይ እዋን ወሊድ ከይሓልፋሲ ክሳብ ክንደይ በላሕቲ ምንባሮም ከዓ እቶም ዓበይቲ ናይ ቀደም ወለድናስ ከምዚ ገይሮም ነታ ጓል ከም ትወልድ ይገብርዋ። ወሊዳ ትዝምድ ነይራ ማለት እዩ። ሕጂ ኣብ ወሊድ ተራ ጥሽ እውን ቀሊል ኣይኮነን። እወ። እወ። ሕጂ ብሰፊሑ እቲ ኣገባባት ግን እወ። ደሓን ፅቡቅ ኣለኻ ተወደይ። ኣደይ ቅዱሳን ከብርሆ እየን። ፅቡቅ ኣለኻ። እምበር ከምኡ እቲ ውባእ ጥሽሲ፣ ጎርዞ ንሓንቲ መርዓ ድሓለፋ እወ። ትግበር ነይራ። እታ ጥሽ ውባእ ትበሃል ከምዚ ዝወደይ እኳ ገይርዎ እንድዩ። ፅቡቅ እንድዩ ዘሎ። ጥሽ ውባእ ትበሃል ኮላ 15፣ 16 እንድሕር በፂሓ ዓብያ ማለት እዩ። ዓብያ እያ። ዓብያ ክትበሃል ኮላ ማለትሲ ኣይትድፈርን እያ፣ ኣይትምርዖን እያ፣ ኣይትሕፀን እያ። ብምስጋዕ 20 30 ኢኽን ትምርዓዋ። ሽዑ ግን ዓብያ እንድያ ጓል እከሊቶ ሓሊፋታ ይበሃል። ሕጂ ጥሽ ትወብእ ኣቦታት የምፁላ 12 መዓልቲ ትወብእ። 12 ሰበይቲ ከዓ ምሳኣ ወብኣ። የብሪኣ። ከብሪኣ እሳ ትኣቱ ሕጂ ሓንቲ ተብርያ። ብሕም እንተ ኢላ በቲ ቅርቃር ገይራ፣ ናይ ብሓቂ ሽዑሲ ሰብሲ ወፅዓ ነይርዎ እዩ። ውይ ሓሪረ እንድየ እንድሕር ኢላ ኳሕ የብላ በቲ ቁርቃር ጥሽ። ዋላ እንዳነደደት? እንዳነደደት ወይ ይርእዮ እንድየን፣ ኢደን ስድድ የብላሉ እንድየን። ደሓን ኢኺ ዘለኺ፣ ሱቕ በሊ፣ ኳሕ የብላ። ሕጂ ሰድያ ትሓርር፣ ትውባእ፣ ድርዕ ይብል ከክንድዚ ይኸውን። ክግረፍ ማለት እዩ። ሕጂ ክልተ ቅነ ምስ ገበረት፣ 12 መዓልቲ ምስ ገበረት፣ እዘን 12 ሰበይቲ እንዳብረይኣ ሕሰብዎ ኣለኹም። ሙሉእ መዓልቲ እያ ትወብእ ዘላ። ሓንቲ እሳ ትኣቱ፣ ደድሕሪኣ ከዓ ሓንቲ ትኣቱ፣ ትዓርፍ ስጋዕ እታ ሓንቲ ትወብእ። እታ ሓንቲ ካብኣ ከዓ ትኣቱ ንሳ፣ እታ ሓንቲ ከዓ ትመጻ። እንዳገበረት እዘን 12 ትኣትዋ እያ ነዛ ጉቦ ጥሽ። እቱ እንዳተወደአ የውፅኦ፣ በዚ ገብርኦ የለን ንፍሓም ገለመለ፣ ንፍሓም ይኸውን ንሱ። ካልእ ገብራሉ፣ ካልእ ገብራሉ እንዳገበራ የብላ። ዳሕራይ ከምኡ ምስ ገበረት፣ በሉ ሕጂ ተጒራ እያ፣ ሉምሉም ጥሽ ኣምፁ ይብላ ነቱ ኣቦ ወላዲ፣ ወላ ኣሕዋት ይኹኑ ወላ ኣደ ይኹን የምፅኡላ ልምልም ድበለ። ልምልም ድበለ ከዓ ሽዑ ከዓ ከምኣ ትወብእ ትሓርር። ልኻያ ኣሎ መሊኡ፣ ማይ ከዓ ማይ ብቑሊ ኢና ንብሎ ስዋ ንስቲኣ። ጠሊ ብራሕ እንተልዩ ጠሊ ማጨባ እንተሎ ከዓ ትሰቲ። ካይኸይድ ልባ ከምዚ ገይራ ወቢኣ ኣይትወፅእን እያ። ከም ተመርዓወት እያ ትኸውን። ብራና ትመስል። ሽዑ ኩሕሊ ግበራ። ከም ተመርዓወት እያ ኣይትወፅእን እያ። መርዓት ትኸውን። መርዓት ኮይና ኣንታ እከሊቶ እንድዩ ከምዚ ኢሉ ገለ ጥሹባ ህዝባ ዘለዋ ዓዲ ጠይቑ ይበሃል። ሎሚ እቲ ከብዲ ዓዲ ከምዚ ዝብል ዘሎ እምበር ርሑቕ ነይሩ መውስቦ። ከምዚ ዓንተቦ ዝበሎ ዝወደይ በቲ ዕስክርና በቲ ናይ ኣሓ በቲ ገለ እዮም ብመብፃዕ እዩ ዝምርዖ ነይሩ ሰብ። ሕጂ ከምኡ ምስ ኮነ ኣታ ኣብዛ ከምዚ ኣላ ጓል እከሊቶ በሃል ይኣትዋ ኣገባብ ገይራ ዋላ ክልተ ኢለት ትምርዓው እያ ናይ ግድን። ተመሪዓ ትወልድ ትፈሪ። ጥሹባእ ዝወለደቶም ስኳ ደኣ ንበይኑ በሃል ሽዑ። እወ፣ ድተሃንፀት እንዳ። እወ፣ ጥሹባእ ዝወለደቶም ስኳ ደኣ ንበይኑ ይበሃል። ፅቡቓት ትወልድ ይበሃል። ፅቡቕ ናብራ እውን ትገብር ይበሃል። ቦዚ እዩ ጥሹባእ ተባሂሉ እዛ ጓል። ፅቡቕ ንፅርቲ ደላ። እወ፣ ንፅርቲ ኣብሪሀና ኣለዋ። ሕራይ። ሕጂ ቁሩብ ስግር ክንብል ኢና ካብዚ ዝፀንሐ ሕቶታት። ቅድሚኡ ግን እዚኣ ብዛዕባ ጥጥቖ ሓራስ ዝበሃል እንታይ እዩ? ቁሩብ ንእሽተይ መብርሂ ሃቡኒ። ጥጥቖ ሓራስ ትወልድ እሞ ኣብ ሳልስታ ምስ ኮነ ይጥጠቕ ጥጥቖ። ተጠጢቑ ዕቱር ዓቢ ዕቱር ይጥጠቕ። ዕንጨቲ ክንዲ ምንታይ እዩ ዝኣትዎ? ከም መርዓ እዩ ዝእከብ። ትወልድ እያ ጓልና፣ ትወልድ እያ ሰበይትና ኢልካ ይእከብ እዩ። ይጥጠቕ እሞ ዕድል ተብሎ ከምዚ ጌርካ ብሰፍኢ ጌርካ ጓል ኣቦይ ክስቶ ሓሪሻ እንከነጥጥቖ፣ ጓል ኣቦይ ክስቶ ሓሪሻ እንከነጥጥቖ ኢሎም መዓት ቆልዓ ዕድል። ዕድል ውዒሉ እተን ናተይ ትብልየን ከዓ ሓደ ገዛ ሕጂ ንሕና ዓጤሎ ኢና ንበሃል። እተን ዓጤሎ ዝኾና ክበልዓ መፃ ጥጥቖ። በሊዐን እልልልልልልልልል እንዳበላ እንዳተሳለምኦ ኣደይ ማርያም ምሉእ ምፃእ ግበርልና፣ ኣደይ ማርያም ምሉእ ምፃእ ግበርልና እንዳበላ ሕጂ ሓሙሽተ ንህና ኣብዚኣ 10 ንህና 10ቲአን ነታ ሒላብ እንድዩ ከምዚ ሎሚ ሸሓኒ መሓኒ ኣይነበረን። ሒላብ እዩ። በዚ ሒላብ ገራ ትስልም ተብሎ 10ቲአን ዝሳለምኣ ናይ ኣደይ ማርያም ማለት። ሽዑ በላ ገለብ ንሕፀብ መንን መንን ትምረቓ በሃል። እታ ትመፃ ፈሊጣ እከለን እከለን ብኣምሆ ገይረን እየን ናባ እያ ኢላ ዝሓሰበት ኣነ እነኹ ትብል። ኣነስ ናባይ ነይራ እሞ ከምዚኣ ፀጊማትኒ እያ ሕለፋኒ ከዓ በሃል። ፀገም እንድሕር ኣልያ ሽዑ ከይድኪ ርሑቕ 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 መረብ ኢኺ ትኸዲ። ሕጂ እንታይ ትገብርያ? ነታ ወጮ ጠቕሊልኪ ከምዚ ሎሚ ብሳሙና ሓፂብክንኦ ትፀንሓ ኣይኮነን። ምስ ረስሓት እያ ትፀንሕ። ከምዚ ጌርና ዕንጨቲ ጌርና ካራ፣ ማዕፂድ፣ ጎዘሞ ንገብረሉ ነቲ ወጮ። ካብኡ ትስከማ። ተሰኪማታ ትኸይድ። መረብ ኢና ንሓፅባ። መረብ ክንሓፅባ ከለና ከዓኒ ከብቲ ካይሰትያ፣ ሰብ ካይሰትያ ከዓ ኣላ ምሕፃብ ወጮ ትበሃል። ዝወደይ ይፈልጣ እዩ። ምሕፃብ ወጮ ትበሃል ላዕሊኣ ዓሚቑ ይውሕዝ። ነቲ ማይ ውሕጅ ከዓ ከምዚ ኢሉ ጎቦ ኮይኑ ይሓልፍ። ኣብኣ ትሕፀብ ወጮ። ኣብኣ ሓፂብኪ ኣንቂፅኪ ትውዕሊ ኢኺ። ካብኡ ንሳተን ከዓ ስወአን ፀሚቖን እንጀረአን ሰንኪተን ይፀንሓኺ። ካብኣ እንታይ ንገብር? ወዲ እንተኾይኑ ኣየ ናይ ቀደምሲ ኮኮ ዓዳ ጌርና ንገብራ ከም ስርዓት ነዊት ዕርፊ ድጉሪ እዛ ኣርዑት ንገብረላ ወዲ እንተኾይኑ። ጓል እንተኾይና ከዓ ስፈ ከምዚ ጌርና ኣኹልል ኣቢልና ሰቲ ኣለዎ ነቲ በረኻ ኣኹልል ኣቢልና ስፍይ ስፍይ ኣቢልና ዕንጨቲ ጌርና ከምዚኣ ጌርና ነእትዋ። ጓል እንተኾይና ተወሊዳ ንሓፅብ ዝወዓልናዮ ከምኣ ጌርና ኣብታ ወጮ ንሸኽላ ብላዕሊ እያ ትሽከል። ደሓር ዝረኣይ ዋ ሰይቲ እከሊቶስ እባ ጓል እያ ወሊዳ ስፈ ገይረን ነይረን ይበሃል። ሰይቲ እከሊቶስ እወ፣ ሰይቲ እከሊቶስ ወዲ እንዲ ዝበሃል፣ ሰይቲ እከሊቶስ ወዲ ወሊዳሲ ኣርዑትን ነዊትን ገረን ኣላእትዋ ነይረን ከዓ በሃል። ብላዕሊ እያ ትኸውን ትረአ እያ። ምሕፃብ ወጮ ክንደይ መዓልቲ እዩ ዝሕፀብ? ኣብ ሸውዓተ መዓልቲ። ኣብ ሸውዓተ መዓልቲ። እወ፣ ምስ ሓረሰት ኣብ ሸውዓተ መዓልቲ። ጥጥቖ ኣብ ሰለስተ መዓልቲ። ምሕፃብ ወጮ ከዓ ኣብ ሸውዓተ መዓልቲ። ሸውዓተ ኣገራ እንድያ በሃል። ናይ ጓል ማርያም። እወ፣ ናይ ጓል ማርያም። ኣብ ዕልልሲ ንጓል ብሰለስተ ንወዲ ብሸውዓተ ትገብርሉ ስለምንታይ? እዚኣ ንክልቲኹም። እዚ ዓሻ ተኸሎስ ለባም ናይ ነቆሎ እንድዩ። እቲ ወዲ ፍትሓዊት ዘረባ። እቲ ወዲሲ ልኡል ኮይኑ እዩ ዝስምዓካ ወይ ኩሉ ውላድ ከሎ። ሕጂ ወዲ ወሊዳ ሓደ ይብሉ ኣማዕድዮም። መቸም እንተ ኣነ ዝበለት እያ ዕልል ትብል። ዕልል ትብላ ነይርክን ዶ? ኣነ ዋይ ይፅዋዕ ነይረ ከም ስርዓት። መሬት ቅድድ ተብላ። በቃ መሬት ቅድድ እየ ዘብላ። ሕጂ ዋላ ሰብኡትና ክመፁ ከለዉ ከምኣ እየ። ሰይቲ ስሃጤን እልል ትብል ኣላ፣ መፂኦም በዓል ስሃጤን ይበሃል፣ ምልሻ ከለዉ ገድሊ ከለዉ ማለት እዩ። ሕጂ ዕልልልልልልልል ትሕት ከዓ ትብል እታ ባዕላ ተኣብየካ እታ ናይ ጓል ተኾይና ባዕላ ተኣቢ። እንታይ በዲልና ወደይ? እንድዕ ጓለይ እዚኣ ደኣ ዓሻ እንተኸሎስ ለባም ናይ ነቆሎ እንደ ኢለኪ። ሕጂ እንታይ ድዩ ዘሕርቐካ? ኣዴታት ዕልል ድብላ ክንሰሲ የትሕትኦን የልዕለኦን ምዃነን። እወ እሞ ንሱ እንደ ድብለክ ባዕላ ሕጂ ንዓተይ ሕማቕ ዳንነት። ሕማቕ ባዕላ ናተይ ሕጂ ሲ ወዲ ተወሊዳሲ ቅድድ ደብላ ነዛ ባይታ ጓል ተኾይና ዋላ ክብል ተደለኹ ዝተኣብየኒ ባዕላ። ንግሆ ኢኽን መሻረቢት ምስ ኣወዳት ኣደ ቅዱሳን ኣይትሓዛ። ብነብሱ እዩ መዓር ጓለይ ብነብሱ። ኖ ኖ ብነብሱ እዩ። ሪእክን እንዲ ብዝኾነ ካብ ርእስና ምውራድ ኣቢኽን እሱ ከይኣክል ካብ ዕልል ከማን ኣጓኒኽና። እወ ዕልልል ሰለስተ እዩ። ወይ ዘድልዎ እዚኣ ስትጥፋእ ሽዑ እንታይ ይበሃል? ጓል እያ ወሊዳ ይበሃል። እኹም ቀንዲ ነገር ጓዕ በጅ ገፁ ካይንብልሲ ኣይ ጓል እያ ወሊዳ ንብል። ሕጂ እቲ ወዲ ከምኡ ገይሩ ዕለሎ እታ ኣርዑት እንድሕር ኮይኖም ከዓ እቶም ሳብኦት ሕጂ ገፊሕ እንዲ ተዓዲ ሰይቲ ክስተ ሓሪሻ ወዲ ሰይቲ ክስተ ጓል ወሊዳ ሲ ብጥጥቆ ይሰምዕ እንዲ ሰብ ተሓሪሻ ተሓሪሻ ይብል ጥጥቆ ከምፅእ። ማንታ እንተወሊዳ እታ ሰበይቲ ከዓኒ ክልተ እያ ትወሃብ። እታ ሰበይቲ ኣነ እንኹ ሕጂ ክዕድለኒ መፂኡ ማንታ እንድሕር ወሊደ ክልተ ጥጥቆ እየ ዝወሃብ። እወ ሰለስተ ተወሊዳ ከዓ ሰለስተ ጥጥቆ ወሃብ። ከምኡ እዩ እቲ ስርዓት ኣጋባቡ። ሕጂ ብእኡ ወዲእና ንብል እንታይ ከም ቆርበት ወዲ ከም ተገነዝና እንድዒ ንፈልጥ ኣይንኽእልን። ወዲ ወሊዳ ክበሃል ከሎስ ክንደይ ዕልልታን እምብልታን እዩ ዝኸውን። እዚኣ ስቐይራ ተቐይራ እዛ ድሮ እዚኣ ስቐይራ ቀይርክና እንዲኽን ባዕልኻ ቀይርናያ እወ። ቀይርክና እወ፣ ኣወዳት ትወልድ ነይረ ጓል ምስ ኣምፃእኹ ዕልል ድበልክዎ ባዕለይ እየ ዝፈልጦ። እወ እዛ ጓለይ እወ ልክዕ እዩ ሓቂ ክንዲ ሕጂ ኣነ ባዕለይ ሲ ጓል እየ ዝፈቱ ክወልድ። ጓል ወሊደ እንድሕር ኢለ ሕጉስ ይብል። ወዲ ወሊደ ክብል ከዓ ይብል። ግን እቲ ህዝብና ብቆርበት ወዲ ከም ተገነዘ ወዲ እዩ ዝብል። እወ ብነብስኽን ከዓ መሓዛ ወዳት ኢኽን። ወዲ ከዓ እንዲፈቱ እየ ወልዳ ጓናት ክወልዳ ከዓ ወዲ ሕጂ ሰብ ማንም ዝወለደ እንታይ ወሊዳ ተዘራቢት እየ። ወዲ ተለና ንሰይ የዕብየለይ የዕብዮ ጓልከ ሓንገራያታ ትግበሮ ይብል። እዚ ከምኡ ባህረ እንድዩ። ሰኢሎም ባህረ እዩ እምበር። ሕጂ ቀንዲ ንገዛ ሓጋዚት ገዛሲ ጓል እያ። ጓል እያ። ኣገራሚት ከ ዝወደይ ኩሉ ኣገራሚት ከ ሕጂ ገዛሲ ኣላይ ስድራ ሓጋዚት ገዛ ጓል እያ። ካልእ እሞ ግደፎ ዝወደይ ሕጂ ኣቦኣ መይቱ ኣቦኣ መይቱ እቱ ኣገባብ ጠፊኡ እዩ እምበሪ ኣብቲ መጎበር ክትዘውር ኮላ ጓል ኣድጋ ሕጃ ኣድጋ ፅዒና ፀሊም ተኸዲና እንታ ኣቦየ ኣቦየ እንታ ኣቦየ ኣቦየ ክትብል ኮላሲ ወዲ ደኣ እንታይ ክትብል ጓል እያ ግርማ ዘለዋ። ሕጂ ምስኣ ምልእ ከብልሲ ስም ከይጠቐስኩ ብቲ ከባቢና እዩ። ሰብኣይ ሃብታም በዓል ጸጋ እዩ። በኹሪ ወዲ ምስ ወለደስ ኣርባዕተ ኣዋልድ ወሊዱ። ሕጂ ኣብታ ራብዐይቲ ሲ ጥብጥብ ኢሉ ሰብኣይ በቃ ተነፊሑ። ኣዋል በዚሐን። በቃ ኣዋልድ ጥራሕ ትወልድ እዚኣ ኢሉ ጥብጥብ ኢሉላ ነታ ሰበይቲ። ሕጂ ሓፍታ ንዓኣ ኣብኡ ትሕርሳ ድያ ዋላ ኣብኡ መፅያ ሲ ዋይ ኩሉ ኩነታቱ ሪኣቶ። ኣቶም ባሻይ ውሩይ ከዓ እዩ ሰብኣይ ሃብታም እዩ ኩሉ ፍሉጥ እዩ። እንታይ ደኣ ጓል ወሊደ ኢልኩም ዲኹም ትብትብ ኢልኩም ዘለኹም? ጓል ደኣ ረኻቢኣ እኳ እዩ ዝረኽባ። ጓልሲ ረኻቢኣ እዩ ዝረኽባ። ሕጂ ዓይኒ ዘይብላ ዕውርቲ ኢኹም ወሊድኩም ኢላቶ። ኣነ ባሻይ ኣነ ገለ ይብል። እወ እንታይ ዳኣ እዩ ድግበሮ? ድሓን ብኮ ጥሽ ዋይባ ተደጋጋሚ እንተ ደኣ ወቢኣሲ ነቑሓላ ኢላቶ። ኣምፅዎም እስከ ዘመዱ ኢሉ ወፊሩ፣ በረኻ ወፊሩ ክልተ ኣድጊ። ጥሻ ኣምፂላ። ጉሩሓት እዮም ከዓ። እቶም ናይ ቀደም ከዓ። ብጥበብ ረይ። ምስዕቲ ሰበይቲ እቲ ምፅዋር ዋላ እቲ ክሳይሲ ረይ ብጥበብ ጌራ ተፃዊታትሉ። ነቲ ሰብኣይ ክልተ ኣድጊ ጥሽ ብኮ ዋይባ ኣምፂላ ማለት እዩ። ወፋሪ ጥሽ ወፋ። ዋ ኖ ኣይኮነን። ሕጂ ብድሕሪኡ ወዲ ወሊዱ ነዚ ምክት ተመርፀ ምክት ናዕ ኣቢሉ ሓሪድዎ። ምሒላ እታ ሰበይቲ ሽዑ። ኣይበልዓን ኢላ። በቃ ኣይበልዖን ኢላ ምሒላ። ሽዑ ቀሺ መፂኡ ኣንሰልሲሉ እቲ ምክት እሶም በሊዖሞ ካልእ ጤል ስብሕቲ ጤል ንዓ ተሓሪዳ ይበሃል ማለት እዩ። ዛንታ ብሽም እቲ ወዲ ድዩ ተሓሪዱ? ወዲ ወሊዳ ኢልካ ወ ካብዚ እዚኣ ስፍትሓላ ብእውነት። ፈቲሓ እንድያ ባዕልኽን ፈቲሕክን ኣዘን ደቀይ እምበር እዚኣ ኣነ ደኣ ኢለክን እንድያ። ሰዓርናያ። ዓሻ ተኸሎስ ለባም ናይ ነቆሎ እንድያ ርኢ። ኣነ ከዓ ነዚ ተገንዚበሲ ማሰ ኢለለን። ሕራይ። ዝወደይ። ፅቡቅ ገበርካ። ንኺድ በልና ኣብታ ማሰ። እዘን ኣሕዋትና እምበዛ በሊሐን፣ ኣታ እዘን ኣሕዋትና እወ እምበዛ በሊሐን፣ እዘን ኣዴታትናሲ እምበዛ በሊሐን፣ ካብ ማይ ዮርዳኖስ ዝወፃ ተቐዲሐን፣ ብዓንተቦ ንሜዳ ዝወፃ ኣንጊሀን፣ ሕፀን መርዓን ስልማት ራሕሪሐን፣ ንስለ ሃገር ወፍየን ኣርሐን፣ ድሎ ብድሎ ገጢመን ንፀላኢ ካብ ሱር እንድየን ምሐን፣ ኣታ እዘን ኣሕዋትናሲ እምበዛ በሊሐን፣ ናፅነት ዘምፅኣ ንፀላም ጋሊሀን፣ መማዕርነት እንተበላ ድምፀን ኣቃሊሐን፣ ዘይብቕልፅመን እየን ኣምፂአንኦ ሰሪሐን፣ ካልእ እንድዩ ዝግበአን፣ እዚ ደኣ መዓስ ይበዝሐን፣ ኣብ መንበረ ስልጣንሲ ክቕመጣ ኣለወን ኣጣጢሐን ኢለ ከዓ ማሰ ኢለለን። ዝበሃል እዚ። ግርም ግርም ግርም። እዚ ኣድሚቕካ ዕልል ዝበሃል። የቐንየልና። ንኩለን ደቂ ኣንስትዮ ወኪለ ክብረት ሃበልና። ካብ መን ወሪስካዮ እዚ ማሰ? ናይ ባዕለይ። ፅልዋ ናይ ፋሚሊኹም ኣሎ፣ ናይ ስድራ ቤት ኣሎ ድዩ? የልዎን፣ ናይ ባዕለይ። ናይ በይንኻ? ከምኡ እዩ። ካበይ ኣምፂእዎ እዚ ሓሜን ገለመለ ብሉ ሕጂ። ሓሜን ናይ ኮንካ። እዛ ኣድልዎ ናይ ደቂ ኣንስትዮ ደቂ ተባዕትዮ ዝፀንሐ ሃሳይ ድሑር ባህሊ ይፍትሓልና ኣደይ ቅዱሳን፣ ምሽ ሓቀይ? እወ ይበሃል እንድዩ። ኣቦታትና ኣዴታትና ዝብልኦ ሰበይቲ ቆፎ እያ ይበሃል። ጣፍ እንተ እቲኻላ ጣፍ ትኸውን፣ መሸላ እንተ እቲኻላ መሸላ ትኸውን፣ ስገም እንተ እቲኻላ ስገም ትኸውን። ኩሉ እኽሊ ቆፎ ተቐባሊት እያ። ዘርኢ ከዓ ናይ ወዲ ተባዕታይ ይበሃል። ስለዚ መንፈዓት ወድን ጓልን ካብቲ ወዲ ተባዕታይ እዩ። ዘርኡ እንድያ ዘርኡ ወዘራእስ ወዲ ተባዕታይ እዩ። ጓል ኣንስተይትስ ቆፎ እያ ትበሃል። እታ ዝዘርኣላስ ወዲ ድዩ ጓል ድዩስ ተን ዝዘርአን ይፀንሖ ኣለዋ ይውለድ ኣሎ ኢና ንብል። እዚ እንዳተፈልጠ ከሎ ይጉሰ ምዃኑ እዩ ዝገርመኒ። እስከ በሉ ናብ ወግዒ ማሕረስ ዶ ነብል? ዘለናዮ ወቕቲ ከዓ እዋን ንቐል ትኸል እዩ ተዘይተጋግየ። እዚ ግዜ እዚ ጣፍ ሓጋይ ድዩ ዝረኣሉ፣ ግራት ዝንቀለሉ ግዜ እዩ። ብዓብዩ ንስኹም ትፈልጦ። እዋ ትፈልጥዮ እምበር ዋላ ንስኺ ከዓ። ሒዘዮ ዘለኹ። እዋ ሂዳ። እስከ በሉ ግራት ለሚዓ ፅቡቕ እኽሊ ከተፍሪ እንታይ እንታይ ክንክን ይግበረላ ኣብዚ ወቕቲ እዚ ኣብዚ ሕጂ ዘለናዮ? ኣብዚ ሕጂ እቲ ግራት ምስ ኣዝመራ እንዲያ ክትቀዳደም። ኣብዚ ሕጂ ከምዚ ዝበልክዮ ዳጉሻ፣ ጣፍ ሓጋይ ዝበሃል ኣሎ፣ መሸላ፣ ዕፉን ትቀዳደም ማለት እዩ። ምስ ኣዝመራ ከይሓልፈካ። ሕጂ እወ ኩሉ መሸላ ዝተፈላለየ ዓይነት እቲ መሸላ መሸላ ኮይኑስ ብዙሕ ዓሌት ብዙሕ ዓሌት እዩ። ዓማል ኣሎ፣ ሒሎ ኣሎ፣ ሕጂ ከምኡ ትዘርእ ማለት እዩ። ካልእ ንፃዕዳ እኽሊ ንስገም ትኸውን ከዓ ኩሉ ኣዳሊኻ ይፀንሕ ማለት እዩ። ሕጂ ካብ ጥሪ ጀሚርካሲ ትሓርሶ። ትሓርሶ። እንዳሓረስካ ኣለስሊስካዮ ትፀንሕ። ሕጂ ንዘርኢ ድልው ጌርካዮ ኣለኻ ማለት እዩ። ሕጂ እንታይ እዩ ማይ ገፍ ምስ በለ ይህቁን እዚ ፃህያይ የብቁል ማለት እዩ። ሕጂ ትሓርሶ። ትሓርሶ። ትሓርሶ እሞ እቲ ፃህያይ እዛ ዘላ ኣኸዛ ድያ ፃህያይ ተብቁል? እዛ ሕጂ ትሃርመና ዘላ ርእዩ ትሃርመና ዘላ ፃህያይ ምሽ ተብቁል። ሕጂ ንፃዕዳ እኽሊ ንዘርኢ ስገም ወይ ስርናይ እንተኾይኑ ትሓርሶ። ሕጂ ይጠፍእ። በቲ ማይ ይሕዘልካ ማለት እዩ። ኣግፊሕ ኣቢልካ ትሓርሶ ማይ ይዕቁር። በቲ ከዓ እቲ ፃህያይ ዝበቆለ ከዓ ይመውት ማለት እዩ። ይመውት፣ ድኹዒ እውን ይኸውን መስለኒ። ድኹዒ ይኸውን። ሕጂ ምሽምሽ። ሽዑ ንስገም ንፃዕዳ እኽሊ ሬዲ ጌርካዮ ኣለኻ ማለት እዩ። ሕጂ እቲ ዝበልክዮ ሲ ሽዑ እንታይ ትብሎ? ገርፊ ትብሎ። ነቕሊ ትብሎ። ገርፊ። ገርፊ ተገሪፉ ትብሎ፣ ነቕሊ ትብሎ፣ ሳልሳይ ትብሎ፣ ተሰሊሱ ተረውሑ ትብሎ። ተረዊሑ፣ ተኣይሙ ይበሃል እዩ። ተገሪፉ፣ ተኣይሙ ኣይሚ ፃዕዳ ፅግኢ ይኸውን እሞ ኣብዚ ፍልሰታ ኣብዚ ነሃሴ እቲ ሓርሶ እንደገና ካብቲ መስከረም ወይ ጥቅምቲ ክኸውን ከሎ ትደግሞ። ትደግሞ ማለት እዩ። ሕጂ ኣይሚ ይበሃል። ምስ ምንቃል እዩ ዝተኣሳሰር ዝብሉ። እወ፣ በብናቱ ትድክዖ ከዓ። ፅቡቕ። ምጉልጓል ናይ ዳጉሻ መዓስ እዩ? ሕጂ ዳጉሻ መዓስ እያ ትጉልጓል? ሕጂ ምስ ጓል ኣተኣሳሲርካ ከዓ ትምሰል እያ ዳጉሻ። ንጓል ተሓፂኺ በላ። ዳጉሻ ከመይ ይመስለኪ? ሓጋይ እያ ትዝራእ። ኣብ ከምዚ ሕጂ ኣብዚ ዋላ ማዝያ ዋላ ማይ ኣይሃሉ ስቕ ኢልካ ካብኡ ኩዒኻ ዝፀንሕ ዳጉሻ። ትጉልጉል እዩ ከዓ። ኣምላኽ እዩ። እወ፣ ሕጂ ዳጉሻ ቀዲምካ ዘሪእኻ ዝፀንሕ ማይ ገፍ ምስ በለ ከዓ ይበቁል። በዓል ምሸላ ዕፉን ገለ ግን ምስቲ ጠሊ ጣዕሚ ኣለዎ ዶ እዩ ዝበሃል፣ ምስቲ ጣዕሚ ምስኡ ኢኻ ትቀዳደም ማለት እዩ። እሞ ቁሩብ ዳ ገለ መፅሓፍካ እውን እኮ ፅሒፍካዮ ትህሉ ትኸውን ኢኻ ብዛዕባ ማሕረስ፣ ብዛዕባ ንኩሉ ተኣሳሲርካ። ማሕረስ ደኣ እቲ ማስተር እዩ ትብለና። መነባብሮ ናይ ሕብረተሰብና እንድዩ። ሕጂ ናይ ማሕረስ ብዛዕባ ናይ ማሕረስ እንታይ ኢልካ እሞ ክትፅሕፍ? ሕጂ እሱ እዩ መበቆልና። ምክንያቱ ብማሕረስ ስለ እናባብርስን ንማሕረስ እንታይ ኢልካ ኢኻ መፅናዕቲ ክትገብረሉ እንታይ ኢልካ ኢኻ? ምናልባት ምስዚ ሕጂ ምስ ክፍሊ ሕርሻ ዝተመርፀ ዘርኢ ዶ ዓይነት ኣዘራርኣ እንዳንጠብካ ድበሃል ዶ ከምኡታት መፅዩ። እቲ ከምቲ ዝፀንሐ ግን ማሕረስሲ እንታይ ብዙሕ መፅናዕቲ ዘድልዮ ኣይኮነን ማለት እዩ። ህርኩት ሓረስታይ ክንብሎ እንታይ ከማልእ ኣለዎ? ሕማቕ ሓረስታይ ትብሎ ከ እንታይ? እወ፣ ሕጂ እንታይ እዩ እቲ ህርኩት ሓረስታይሲ ሓደ ናውቱ ጥጡሕ ክኸውን ኣለዎ፣ ኣዳልዩ ክፀንሕ ፅሙድ ናውቲ። ካልኣይ ኣብዑሩ ድልዋት፣ እዋን ዘርእሲ ንፉዓት። ኣዝዮም ድልዋት ክፀንሑ ኣለዎም ማለት እዩ። ክሳብ ፀሓይ ድዓርብ እዩ ሓረስታይ ድሓርስ ማለት እዩ። ኣብዚ ከዓ ነቕ ዘይብሉ ዘይደኽሙ ሓሰር ይቕልቦም ምስ ነብሶም ስቡሓት እንተፀኒሖም እዚ ንፉዕ ሓረስታይ ንብሎ። ዳሕራይ ኣብ ኣተሓራርስኡ ከዓ ስቕ ኢልካ ገሊኦም ላዕሊ ላዕሊ ፎክስ ድሓርሱ ኣለዉ፣ ሸጠጥ ደብልዎ ኣለዉ። ገሊኦም ከዓ ብንቁርቁር ደብልዎ ኣለዉ። ሕጂ እቲ ንፉዕ ሓረስታይሲ ነናቱ ክስታይ ኣለዎ ማለት እዩ። ሕጂ ድድኩዕ እንተኾነ ድፀግእ እንተኾነ። ፅግእ እንታይ እዩ ሕጂ? ፅግኢ ከመይ መስለኪ? ፅግኢ ሓሪስካዮ ትፀንሕ፣ ደጋጊምካ ሓሪስካዮ ወይ ቃድራ ነይሩሲ ትኸርም ቃድራ። ሓሪስካዮ ቃድራ ምስ ከረመ። ቃድራ ምስ ነበረስ ትነቕሎ ማለት እዩ። እንደገና እዚ ንብሎ ዘለና ኣይሚ እውን ኣብቲ ናይ መስከረም ዲ ናይ ጥቅምቲ ከዓ ትሓርሶ ማለት እዩ። ደሓር ከምዚ ኣብዚ ናይ ማዝያ ድዩ ኣብዚ ናይ ጉንበት ከዓ ትደግሞ ትዘርኦ። ሕጂ እንታይ ኮይኑ እዚ ኣዝዩ ምቹእ ኮይኑ ኣሎ ማለት እዩ ንክትዘርኦ ማለት እዩ። ሕጂ ፅግኢ እንተፅናሕካ ሕጂ ትበልዕ። እኽሊ ትበልዕ ማለት እዩ። ፅቡቕ ፍርያት። ፅቡቕ ፍርያት። ፅቡቕ ፍርያት ትሓፍስ። ፅቡቕ ፍርያት ትሓፍስ። ዴሳ መሬት ዝበሃል ኣሎ። እንታይ ማለት እዩ? እወ፣ ዴሳ ከዓ ኣብ ክንዲ ሕጂ እቲ ሓደ ተወፂዑ ዝነብር እቲ ሓደ ከዓ ረቢሑ ዝነብር፣ ሕጂ እቲ ኣብ ገሊኡ ርቕቕ ዝበለ እዩ፣ ኣብ ድሉው እዩ እቲ መሬት ማለት እዩ። ነዚ ሕጂ ንክደላደል ተባሂሉ ከዓ ኣብ 7 ዓመት ድዩ ኣብ ዝተወሰነ ዓመታት ትድይሶ። ይድየስ ማለት እዩ። ሕጂ ካልእ እዩ። ከም ብሓድሽ ትቀያየር ማለት እዩ። ትቀያየር ማለት እዩ። ዕጫ ወድቆ። ዕጫ ምስ ኣብ ባህልና ሲ ብልምድስ ሕሳስ ልደ እዩ ወራሲ ገለ ይበሃል። ኣይናቆትን ዶ እዚ ምስቶም ካልኦት? ተወዶም ደቅኻ ማዕረ እንድዮም ዝብፅሑኻ። ስለምንታይ እዩ ሕሳስ ልደ ወራሲ ዝበሃል? ምሳሕቶም ካልኦት ከ እንታይ ክኸውን እዩ? እንታይ ክኸውን እዩ እቶም ካልኦት ከ እጃሞም? ቅዱሳን። ደሓን ቅዱሳን። ደሓን ሕጂ እንታይ እዩ እቲ ሕሳስ ልደ እቲኦም ካብ በኹሪ ጀሚርካ እቲ ዝተመርዓወ ፅጉዕ እዮም። እቲ ኣቦ እውን ስቕ ኢሉ ይርእየኒ። ሓዳሩ ክወፅእ ከሎሲ ብርኩ ክወፅእ ከሎስ ኩሉ ንዕኡ መነባበሪ ካብቲ ናውቲ ማሕረስ ድዩ ካብቲ ንዕኡ ዘገልግልሲ ይሕግዝዎ እዮም ማለት። ስጋዕ ገዛ። ክሳብ ገዛ እቶም ንፉዓት ተኮይኖም ክሳብ ገዛ ዝሰርሑሎም እዮም ማለት እዩ። ሕጂ ከምኡ እንዳኾነ ይውግኑ እዮም። ድሓር ኣብቲ ናይ መገበር ተኮይኑ እውን ቀልጢፎም ይወሃቡ እዮም። ሕጂ ከምኡ እንዳኾኑ ነብሶም ይኽእሉ ማለት እዩ። እቲ ሕሳስ ልደ ከዓ ሓላፍነት ኣለዎ ማለት እዩ። ኣብታ ገዛ ኮይኑ ማዮም ድዩ ዕንጨይቲ ድዩ ኣሪጎም ኣብኣ ኮይኑ ከም ምርኩሶም ኮይኑ ከዓ ክናብዮም ክለኣኾም የገልግሎም ማለት እዩ። ሽዑ እታ ውርሻ እታ ገዛ ከዓ ንዑ ትግባእ ማለት እዩ። ቅነ ወይ ግርጭት ፈጥር ዶ እዚ? የለን፣ ኣይነበረን። ጌጋ እዩ። ቅብልቲ እያ። ቅብልቲ እያ። ብሕጊ። ግን እሱ ከዓ ተማእዚዙ ከገልግሎም ክኽእል ኣለዎ። እወ። ወላ እንተዘይገልገሎም እውን ግቡእ እዩ። ግቡእ እዩ፣ ናቱ እያ። እቶም ዓበይቲ ድማ ሕጂ እንታይ ይበሃል? ሓሙኺ ነታ ጓል ኣቦኣ ክልተ ማይ ቤት ስርሓላ ብሎ። ክልተ ማይ ቤት ይሰርሓሉ። ኩሉ ግቡኡ ናይ ማሕረሻ ኩሉ ይገብረሉ ኣቦ። ኣብዑር ተልይዎ እውን ብዕራይ ይፈልየሉ። ርቡሕ እንተኾይኑ ብዕራይ ይፈልየሉ። ደይ ርቡሕ እንተኾይኑ ድማ እንታይ ይበሃል? ኣይ ተውሳኺቱ ደይ ብፋሲኡ ወፂኡ ይበሃል። ብፋሱ እንዳኣሉ ወፂኡ እንታይ ረኺቡ ይበሃል። እንታይ ማለት እዩ? ብፋሱስ ባዕሉ ብመንፈዓቱ። ብመንፈዓቱ፣ እወ። ኣብ ኮመንት ዝተፃሕፈኒ ሓደ ሓደ ርእይቶታት ኣሎ። ኣብ ዝሓለፈ ቅንያት ዝገበርናዮ ቃለ መሕትት። እስከ ብወገንክን ዝመፀክን ነገር እንተ ደኣ ሃልዩ ንስኽን ንገራኒ። እወ፣ መፂኒ። ቅድሚ ኣነ ናብኡ ምእታወይ። እወ፣ ክመፃኒ ከሎ ሕጂ ኣነን ሰብኣየንን ዝተመራሪሕና እንዲና ንኸይድ። ኣብዛ እግሩ ከምዚኣ ኢለ ዝኸድ ከምዛ ቆልዑ። ብርቱዕ እዩ፣ ወጊሑ ናቶ እዩ። ሕጂ ኩሉ እቲ ሰብ ዝፈልጠኒ። በቃ እሾክ ከይትወግኦ ከዓ ከፍ ኢለ ከምዚኣ ኢለ እየ ዝሕልዎ። ከብ ከብ እንዳበልኩ እዚኣ ኣላ እምኒ ከይትዕንቅፈካ እንዳበልኩ ኢና ንኸይድ። ሕጂ ኩሉ እቲ ሰብ ፈሊጡና እዩ። ሕጂስ እዛ ከምዚኣ ዝመሰለት ሰበይቲ ሲ ከምዛ ሰበይቲ እዚኣ ርኢና ኣይንፈልጥን። ደድሕሪ ሰብኣያ ትኸይድ ሰበይቲ ኣላ ይብሉ ነንሕዶም፣ ኣነ ይስማዕኩም ይብሉና ማለት። ሕጂ ቀሺ ከዓ ትኩንበት ስምዓ ኣዴታት ኢሎምን ዓብዪ ቀሺ እዮም። ኣባ ተኽለማርያም ዝበሃሉ እንዳረኣዩ እዮም። ብጀካ እዛ ሰበይቲ እዚኣስ ኣሎ ዶ ደድሕሪ ኣሚና ትኸይድ? እውን ሰብኣይ እውን ደድሕሪ ኣሚኑ ዝኸይድ እውን ሰበይትስ ኣላ ዶ? ንምንታይ ንምዃኑ ደኣ እቲ ቃል ኪዳን ተሓላሊኻ ዘይትኸዶ ኮንካስ ከመይ ጌርካ ይብሉ። ሕጂ እዛ ዘረባ እዚኣ ሰሚዕዋ ሰብኣይ፣ እዛ ሰበይቲ እዚኣሲ ወረ ትዛረብ እያ፣ ኣንስቲ ከምዚ ግበራ፣ ኣንስቲ ከምዚ ግበራ፣ ሳብኡት ከምዚ ግበሩ እንዳበለት ትዛረብ እያ ኢሎም ይነግርዎ። ነጊሮሞ መፂና። ሰንበት ፅባሕ እንታይ እዩ ፅባሕ? ድሕሪ ፅባሕ ሰንበት ሰሙና መፂኡ፣ ደሓን ዶ ውዒልኩም ኢለና፣ እግዚኣብሄር ይመስገን ንብሎ። እስኹም መን ኢኹም ሽምኩም እብሎ። ኣነ እወ ፍስሃፅዮን እብሎ። እዚአን ከመን ሽመን? ቅዱሳን እምበር ቅዱሳን። ኣነሲ ናይ ብሓቂ ነቢዐ ንኣሕዋተይ፣ እዛ ጓለይ ነቢዐ። ኣሚንካ ይንባዕ፣ ኣሚንካ ኣይንባዕ እዛ ጓለይ። ናይ ብሓቂ ሓሪረ። ኣነሲ ውፁዕ እየ ኢልና። እንታይ ይመስለልኪ እቲ ሰብኣይ ክንዲ ምንታይ ዝኸውን? ክምብል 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 ኢሉ ኣርጊ እዩ። ስጋዕ ሕጂ ኣብ ስራሕ ኣለኹ ኢሉ። ኣብ ስራሕ ክህሉ ከሎ ግን 10 ዓመት ሰበይተይ ጠሊማሃኒ ኢሉ። እዚ የሕዝነካ እንዶ ወዲ ወይኒ? 10 ዓመት ክትጠልመኒ ከላ ሰልዲ እሞ ይሰዱለይ ኢልኪ። ኣጓላት ኣለዋኒ፣ ወዳት ኣለዉኒ ኣብቲ በረኻ። ኣብዚኣ ግን መን ኢኻ ኣቦይ ዝብል የብለይን። ኩሎም ወፂኦም ንደገ ከይዶም እዮም ኢልዎ። ሕጂ 10 ዓመት ገይራ ከምዚ ናሃክን ስትረፈኒ ሓዋ ጉድ ኣብላ ተትቕበለኒ። ክንደይ እግዚኣብሄር ዝሃቦ እዩ። ደገ ድየን ከይደን በዓልቲ ቤቶም? ደገ ከይዳ እወ። ኣብ ደገ። ሕጂ ግን እዚኣሲ ክትዛረብ ኣላ ደሊ ኢለኒ። ጓሂ እዩ እምበር ተዛሪበ እውን ዘስምዕ የብለይን። ኣነ ግን ወዲ ወይኒ ወደይ፣ እቶም ዝወለድናዮም ከ ኣቦይ ዘይብሉ እንታይ ኮይኖም እዮም? እተን ዝወለድናየን ከ ኣቦይ ኣበይ ገዲፍክዮ ዘይብላ እንታይ ኮይነን እየን? ኪዲ ሰብኣይ ክእለይ ክብልዎ። ኪዲ ሰብኣይ ክእለይ እውን ድማ ኣቦኦም ክስሕብዎም ክስሕብዎም ኣለዎም። ብሓፈሻ ኣቦታት ኣይፈትዉን እዮም። ኣብ ግዜ ዕድመ ምድፋእ ኣብ ገዝኦም ኣብ ቤቶም እዮም ክኾኑ ዝደልዩ። ኣይብህግዎን እዮም ንደገ። እቶም ሰብኡት። ልክዕ ኣነ ከቲ ሰብኣየይ መዓረይ እቲ በዓለ ኪዳነይ ኩልና ሓደ ኣይኮናን ግን ኣነስ ወዲ ወይኒ ወደይ ከምዚ ሰብኣየይ ትንን ኣቢሉ ዝሸይን ሰብኣይ ኣሎ ኣብ ዓለም ኣይብልን። እንታይ ኮይነ መስለካ? ኪዳነይ ኮይኑ። ናይ ንግሆ እዩ ኮይኑ። ሕጂ ኣቦይሲ ሓሙሽተ ሰበይቲ በፂሑ። እታ ሓንቲ ናታ ኣደይ ሰብ ዘፃወየት ነረ ወላዲተይ ንዓይ ሽዱሽተ ቆልዓ ገዲፋ መይታ። ሃብታም እዩ ኣቦይ። ሃብቲ ዋጋ ብሉን፣ ሃብቲ ዕድል ደኣ ሃብካ ዝወደይ። ሃብቲ ንዋይ ብላሽ። ኣነ ሃብ ጥራይ ሸሞንተ ነይሩ ምዃኑ ዝገርም ዝበሩ። ዓዲ ምሉእ መስከረም፣ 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 መስከረም የብፅሓሉ ነይሩ። ዓሶ ትዕሽዕ እንድያ ትተሓዝ። ዓሶ ካይሕዞ ጠስምን መዓርን ኣዙር ኣብለና ዝቦይ ኣዙር ነርፍድ። እጂ ክልቲአን እንድሕር በሊዑ እቲ ቆልዓ ዓሶ ኣይትሕዞን እዩ። ክልቲአን ይፈልሓ። ፈሊሐን ጠስምን መዓርን። ጠስምን መዓርን። ክኸፍእ ክትበልዕዮ ሞት እዩ። እወ፣ ኩርማጅ ሕጂ እዩ ኣቦይ ዘብልዓና። ሒላ ምልእ ትቕርበልና ኩርማጅ ሕጂ። ሕዕ እንዳበልና ንበልዖ። ርጉም ግና እዩ። ሕጂ እቲ ወላዲ ከምዚ ገይሩ ዝቐልል፣ እታ ወላዲት ከምዚ ገይራ ትኸብርሲ ንምንታይ እዩ? እንተ ትንሳ ከማይ ይኹን ሓሳሚኣ፣ እቲ ናይ ንግሆኣ ብመን እያ ረኺባቶም እቶም ቆልዑ? ብኣሚና ደይከነትን? እዚኣሲ ብዙሕ ንጋገ ኣለና፣ እዛ ጓለይ፣ ብዙሕ ንጋገ ኣለና። እቶም ውላድና እውን ኣይውላድናን። ኣይወለደን እዩ ኣቦ። ስለ ወልፊ እዩ ወፊሩ፣ ስለ ወልፊ እዩ ኸይዱ። ዓብይ ጌጋ ክጋገ ኣሎ። ነዚያ ክትብላ ዝፀናሕክን መልእኽቲ ኣብ ልቢ ሰማዕቲ የሕድራ። እንታይ ኢለናና፣ እዘን ዘመናውያን ደቂ ኣንስትዮ ትብላና ዘለኽንሲ፣ ስራሕ ገዛ ክንሰርሕ፣ ከነመሓድር፣ ብኮታት ሰብኡትና ክንምልእ ኢና ደገ ንኸይድ ዘለና። ልክዕ እዩ። ኣደ ኣብ ገዛ ኮፍ ኢላ ደቃ ክትኣሊ፣ ኩነታት ደቃ ክትፈልጥ፣ በዓል ቤታ ክትቅበል ገለ እቲ ዝበለፀ ነገር እዩ። ኣሽምባይ ዶ ሕጂ ግን ዋላ ቀደም ኣብ ግዜኽን ዝነበሮ ረኣዮ፣ ነብሰ ጾር ኣብ ግራት ከይዳስ ክሳብ ግዜ ሕርሲ ድሕዛ እያ ትዓፅድን ተብልን ነይራ። ፍፁም። ሕጂ ኣተዓባብያ ቆልዑኽን ከመይ ነይሩ? ናይ ሕጅን ናይ ሎምን ዝፈልዮ ዘሎ ከመይ ነይሩ ሽዑ ናይ ቆልዑ ኣተዓባብያ? ኣተዓባብያና እዛ ጓለይ ከከም ሓዳርካ እንድዩ፣ ከከም ሓዳርካ እዩ። እቲ ብዙሕ ዘለዎ ብዙሕ፣ እቲ ሒደት ዘለዎ ሒደት፣ ከከም ናብራኻ እያ። ሕጂ ሰብኣይ ምስ ቆልዓ ኣይነቕርብን ኢና። ቆልዓ ምኽንያቱ ኣብቲ ቅድሚኡ ከይዱ እዩ ዝገፍፍ። ኣቦ እንተዘይሒጀ ከዓ ደቀይ ይሓዝኩን ማለት እዩ። ኣቦ ፈትፊተ ድየ ደሓን ዘለኒ ማለት ኣነ ደሓን እየ፣ ኣይናተይን ናይ ኣምላኽ ኩሉ ሂብኒ እዩ ጌታ። ኩሉ ሂብኒ እዩ። ቆልዑ እኳ ደኣ ኣሎ ጎዲእኒ እምበር ሂብኒ እዩ ፈጣሪ። ስጋዕ እዚኣ ተሪፋትኒ ኣይብልኒ። እንቋቑሖ ቆልየ ድየ፣ ሕሙቶ ቆልየ ድየ፣ ስጋ ቆልየ ድየ፣ ጠስሚ ገይረ ድየ፣ ሰብኣየ ቅድም እዩ ዘብልዕ። ቆልዑ ከዓ ትስኡ ኣብዚ ኣቕርበሎ። ኣብቲ ምሕደራ ብለክን ኣለኹ ሕጂ፣ ኣብቲ ምእላይ ናይቲ ቆልዓሲ ደገ እንዳወዓለት ከላ ከመይ ጌራ ተካናውኖ ነይራ? ወረ ልንቅጥ ሓዲርና፣ ፅፅይ ሓዲርና፣ ልንቅጥ ሓዲርና፣ ፅፅይ ሓዲርና። ዕረፍቲ የለን። ዕረፍቲ የለን። ንህንዝወሎም ከከይዶም ናህልክ ከምዚ ናህክን ኣወለካ ኣይንብልና። ቀሪሽና፣ ቀሪሽና፣ ቀሪሽና ኣብዚኣ ምልእ ነብላ። ሓንቲ ወስዱ፣ ሓንቲ። ንግሆ ምስሖም ከም ስርዓት እያ። ፈቲተ ድያ፣ ፀብሒ ድያ፣ ምስሖም እያ። ንግሆ እዩ። ከምዚ ሎሚ ሻሂ ኣይከነን። ባኒ ሓንቲ ባኒ ሂብካ ኣይከነን። ምሳሕ ከብዱ መልእ። ከብዱ መሊኡ በዓል መሓስእ ኣብ መሓስኡ፣ በዓል ምራኽ ኣብ ምራኹ ይኸድ ይወፍር። ቀትሪ መፅእ። ፍዮ ብራሕ ዊልማ ጨባ። እታ ቅጫ ምስኣ ክርትም ኣበልበል። ካልኣይቲ ኣይውስኸላን እዩ። ቁፁዕ እዩ። ሓንቲ እያ ዝወስድ። ሕራይ ፅቡቅ። ከም ኣገርና ኣካይድና ደቅና፣ ኣካይዳ ሰብኣይትና ከም ኣገርና ንካየድ ብፅቡቅ። ሰብኣይ ከዓ ይዛረብ። ኣይ ከምዚኣ ደኣ ከይትኸውን ትብልዮ። መን ኢልኪ እንድሕር ኢልኪ ድያ። ድያ እንድሕር ለየስ እንታይ እዩ ክብለኒ? ድያ ኣይከኣልክን ደቂ ግዜ። ድያ። ካብ ወስተ ድሕነካ። እወ፣ ድያ እንድሕር ኢልኪ ደኣ መይቱ እንድዩ። ደርባ ድየ የለ ብድሕሪኡ። ዳሕራይ ግን ሕጂ ኣነ ብርቱዕ ሰብኣይ እየ። ዳሕራይ እዛ ከምዚኣ ዝበልካንስ ከምዚኣ ኢለካ ነይረ እትሪኣ ዘለኻ ይብሎ። ከምታ ናተይ እንድሕር ኮይና። ስቕ ኢሉ፣ ንስኺ ደኣ ዘይትብልዮ ኣሎ ኢሉኒ ይኸይድ። ፈሊጥዋ ኣሎ። እወ፣ ፈሊጥዋ ኣሎ። ግን እወ ኢለካስ ርእኻዮ እስከ ዝኾነ ኣይብሎን እየ። ድያ እንድሕር ክኢልና ክሓርመኪ ይክእል። ከም ሰበይተይ ደላእ ክብለኪ እዩ ዝኽእል እምበር ካልእ ኣይከነን። ናይ ብዛዕባ ወፍሪ እንድሕር ኮይኑ ከዓ ንስኽን ደቂ ግዜ ትወፍራ ኢኽን። እቶም ቆልዑ ደኣ ብምንታይ ድዮም ዝኸዱ ዘለዉ? ኣይ ካይትዓያ ካይትናብያ ሰለስተ ክልተ ወሊድክን ትገድፍኦ ዘለኽን። ወፋሪት ኮንክን ዲኺ? ሰብኣይ እኮ ኢኺ። ኩልኹም ሰብኡት ኮንኩም። እቲ ቁጠባ ኸ የፍርሓና ኸውን። ቆጠባ እኮ። ኣብኣ ክምልኣለንሲ ኣብኣ ካልእ እተፈለየት ሓሳብ ኣላትኒ ማለት እዩ። ሕጂ ምናልባት ጥራሕ እተን ደቂ ሎሚ ኢልና ከዓ ከነላግበለንሲ ኣይግባእን እዩ። ክንደይ ጀጋኑ ኣለዋ ማለት እዩ። ክንደይ ተፃዊረን ለይትን መዓልትን ሰሪሐን ደቀን ደምህራ ደዕብያ ኣለዋ። ድሓዝዎ እንዳራማሰሱ ኣብ መስተ ተኣሊኾም ዝውዕሉ ቁልሕ ዘይብልወን ሓላፍነታውያን ዘይኮኑ ከዓ ክንደይ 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 ደቂ ኣንስትዮ ከዓ ኣለዋ ማለት እዩ። ክንደይ ባዕለንሲ ጭቆቅ ኢለን ለይትን መዓልትን ሰሪሐን ደቀን ዘምህራን ዘዕብያን ከዓ ኣለዋ ማለት እዩ። ሕጂ ካብ ሰብ ናብ ሰብሲ ምናልባት እዘን ደቂ ሎሚ ኢልና ከዓ ንኩለን ኣይኮነን። ክሳይ ደይኮነሲ በብናቱ ኣለዎ። በብናቱ ኣለዎ። ክንደይ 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 ኣዝዮም መሻምሽ በቃ መስተ ጥራሕ ደድረኸቦን ዋላ ደሞዝ ዋላ ገለ ዋላ ናይቲ ገዛ ከይተረፈ ዋላ እታ ሰበይቱ ሰሪሓ ደምፀቶ ደራማስሱ ከዓ ኣለዉ ማለት እዩ። ከምዚ ከም ዝሰውረና። ሕጂ ሲ ካብ ሰብ ናብ ሰብ ይፈላለ እዩ። ይፈላለ እዩ። ንዓ ደኣ ኣብኣ ከዓ ክመልሰካ ዝወደይ። ሰበይቱ እንድሕር ለባም ኮይና እንድሕር ብርኽቲ ኮይና ነቲ ሰኸራም እውን ትመልሶ እያ። ከመይ ኢሉ በለኒ ዝወደይ። እንታይ ኮይኑ እዩ ኣብቲ ስኽራን በፂሑ? እንታይ ምስ ኮነ እዩ ኣብቲ ምስራቕ በፂሑ? ኣመል። ኣመል ዶ? ኣመል እምበር ረኺቡን ተፃጊሙን እውን ፀጊባቶን እውን ነፂጋቶን ሲ ይከነን ማለት። መርሓባ ኢላ እንዳተፀበት ዋላ ቡን ኣፍሊሓ ቁልጭ ኢላ ዋላ ድራር ገይራ ፍግም እንዳበለት ቁልሕ ደይብል ኣሎ። ኣሎ። ሕጂ ካብ ሰብ ናብ ሰብሲ ይፈላለ እዩ። ገለ ከዓ ኮብኪብወን ነዘን ሓሙሽተ ቅርሺ ዝመፀካ ኣሎ። ጎቲትካ እቶ እዩ። ግን ንፉዕ ሰብ ፉዕ እንዲ ወዲ ክሶዳ ተመን ጎቲቱ እኳ ይድኣቱ ትብሎ ኢኻ። ትብሎ። ሕጂ ኣብ ከምኡ ውዒላ ከዓ ክንዲ መርሓባ ኢላ ገፃ ኣብሪሃ ክንዲ ኩሉ ደኺሙ ውዒሉ እንጀራ ማይ ድቕርበልካ ኢላ ትቕበሎ ከዓ ብቕርነን ድቕበላ ከዓ ኣለዋ ማለት እዩ። ሕጂ ካብ ደቂ ተባዕትዮ ይኹን ካብ ደቂ ኣንስትዮ ሲ ገምሲ ኣሎ ብዙሕ። ኣብ ብዙሕ እቲ ፀገማት ኣሎ ማለት ኣሎ። ክህሉ ከሎ ግን ለዋህ ሰበይቲ ለባም ሰበይቲ እንድሕሪ ኮይና ትመልሶ እያ ዝወደይ። ከመይ ኢሉ እንድሕሪ ኢልካኒ በዓል ኣመል ደልካኒ በዓል ኣመል ኣብታ ገዝኡ በሊዑ ሰትዩ ገፁ ብሪሃ መርሓባ ኢላ እንዳተቐበለቶ ይረግፃ እዩ ትብል ዶ? ኣይሰኣኑን። ወይ ኣይሰኣኑን ኢና ንብል። ግን ብሓፈሽኡ እቲ ኣብቲ ናይ ወለድና ዳህምሲ ኣይስማዕን እዩ ነይሩ። እቲ ምፅውዋር እቲ ዳህርምና እንደ ኢለካ። ዋላ እንዳተሃረማ እንዳተቐጥቀጣስ ኩሉ እቲ ናብራ ምሲ ዳህም ኣይስማዕን እዩ። ኣይስማዕን እዩ። ሰብ ካይፈልጠካ ኢኻ ትፈርህ። ኣቦይሲ ዋላ ብዕራይ ድዩ ሸይጡ ዋላ ገለ ገንዘብ ሲ ክስከምብርዮ ኢሉ ሰልስ ንዓ ነደይ ይህባ። ርኣቶም ቀዳማት። ሰልስ ኣደያ ተቕምጦ። ሕጂ ከድልዮ ከሎ ዋላ ዕድመ ድዩ ከፅሕፍ ኣብ እስከ እቲ ናይ ብቐዳማይ ይብሎ። ኣብታ ሰፈር ኣላ ተቆፂራ ኣይኮነትን ትህቦ ኣብኣ ከላ ትህቦ። እታ ተድልዮ ነገር ከዓ ካብታ ታኒካ ኣልዕሉ ይወስድ ነይሩ። ኣዴታት እየን ዝሕዛ ሰልዲ። እወ ከምኡ ይርኢ ነይረ። ኣነ ኣብ ናይ ኣቦይ ከምኡ ገብር ርኢ ነይረ። እሞ ሕጂ ደኣ ሰበይቲ ትፈልጦ ገንዘብ ክትሕዝ የብልካን። ሰበይትኻ ገንዘብካ ኣይትፍለጦ፣ ደሞዝካ ሰልዲ ሰበይትኻ ኣይትፍለጦ ገለ ዝብል ኣባህላ እንዲ ነጊሱ ዘሎ። ወባና ከዓ ሰብኣይ ኣብ ሳንዱቕ እዩ ዘቐምጥ። ፍጹም ሰልዲ እንታይ ይብሉ ኣቦታትና ክምስሉ ከለዉ ሲ ኣደይ ንጎይበይ ኣቦይከ ንገዝም ጓለይ ኢሉ ዝብል ምሳሌ ኣሎ። ሰብኣይ ይሕዛ ሰልዲ ኣባና ኣይንፈልጦን እንታይ ከም ዝሓዘ። ሸቃጣይ ሰብኣየይ መዓት ብዕራይ ኣምፂኡ ኣብ ሳንዱቑ መፍትሑ ኣብ ኢዱ። ንማልባት ኣነ ከዓ ደርሆይ፣ እንቋቑሖይ፣ ጠስመይ፣ ልኻየይ ይገብር። ንማልባት እንተበርታዕትኒ ካብዚአን ግን ሰልድባ እንተትቡኒስ ከምዚኣ ምገበርኩ ትብሎ። እንተዝወሃብ እዩ ከዓ እምበር እንተትቡኒ ኣቱም እኳ ይበሃል። ኣቱም ኣይበሃል ኣታ ይበሃል። እንተዝወሃብ ሰልዲ ስኢ ክንደይ ፅቡቕ ነይሩ ከምዚኣ ደልየ ነይረ ትብል። እንታይ ኢልክዮ ይብለካ። ንከምዚኣን ንከምዚኣን ትብል። ባዕሉ ከፊቱ ፈቒዱ እበኪ ትቕበል እምበር ሰልዶም ኣይንፈልጦ። ዝነገድዎ ይንፈልጦ፣ ዝሸቀልዎ ይንፈልጦ፣ ባዕላቶም እዮም። ባዕላ ዳሓራይ ኣብኣ ክምላልክን እየ። ኣብኣ ሕጂ ሰልዲ ብዕራይ ድዩ ሸይጡ ዋላ ካልእ ድዩ ዝተፈላለየ እቲ ሰልዲ ክንደይ ቁፅሪ ትፈልጠን እያ? ኣይንፈልጦ። ቁፅሪ ኣይትፈልጦን እያ ኣደይ። እሱ ኸ ፈልጦ ዶ? ቆፂሩ እሱ ቆፂሩ ድህባ ዘሎ ቆፂሩ ሰልዲ ቆፂሩ እንከስከ ዝንብሪ እዩ ድብላ እምበር እታ ክንድዚ ሰልዲ ኣለዎ ወይ ክንድዚ ኢላ 5 ሳንቲም ኣይንፈልጠና፣ 10 ሳንቲም ኣይንፈልጠና። ጥራሕ እሳ ኣንባሪት እያ ኣቐማጢት ከምዛ ኣንብርዮ እስከ እዚ ይብላ የንብራ። ከድልያ ከሎ ከዓ ንመጥሓን መኪና ደኣ ከምዚ ከምዚ ደይኩምሳን ትብሎ ደላስ ከምዚ ደልየ ነይረ ከምዚ እንታይ ኢልክዮ እዩ ኣለዎ። ከምዝን ከምዝን ደልየዮ ባዕሉ እታ ተድልያ ይህባ ማለት እዩ። ሕጂ ግን ከምዚ እቲ እምነት እንድዩ እቲ ምንባርሲ ባዕላ ተንብሮ ቁፅሩ ግን ኣይትፈልጦን እያ። ክንደይ ጎዲሉ እንታይ ክሳብ ቢሉ ባዕሉ እዩ ደናባብሮ ማለት እዩ። ክትቆፅሮ ኢላ ኣይትሓስብን ኣይትሕዘን እያ። ገለ ኢላሲ ኣይትሓስብን እያ። እታ ተድልያ ግን ከምዚ ዶ ገለ ኢላ ትሓትት። ሕጂ እቲ እምነት እዩ። እወ ኣደይ ትብሎ ንጎይበይ፣ ኣቦይ ዝብሎ ንገዝመይ ይበሃል። እቱ ሰብኣይ ገዝሚ ጓለይ ካይውሕዳኒ፣ ገዝሚ ጓለይ ካይውሕዳኒ እንዳበለ እዩ ዝኣሪ። እታ ሰበይቲ ኸዓ ጠስመይ ካይትውሕደኒ፣ ዓዲ ክስቶ ካይፀርፈኒ፣ ሰይቲ ክስቶ እኮ ከምዚ ገይራ እያ፣ ኣነ ኸዓ ከምዚ ክገብር ኢላ ንጎይባ ጥራይ ትሓስብ። ሰብኣይ ከዓ ንገዝሚ ጓሉ ሓስብ። ከምዚ እንዳበለ እቲ ፍቕሮምን ጠለለቶምን ይሕግዞም። ብፅቡቕ እልል ኢላ ትኸይድ እታ ጓል ከዓ። ጽቡቕ። ኣብዚ ንሓደ መዓልቲ ኢልካ ዝግበር ጽምብል መርዓ መዓት ዕዳ ተኣትዎ ነገር ምኽኑይ ድዩ? ግድን ዲና ብኸምኡ ዓይነት ገፊሕ መርዓ ክንወፅእ ዘለና? እቲ ዝዓበየ ቃል ኪዳን ምእሳር እዩ ዘድሊ። እዚ ግን ኣዝዩ እንዳሳዕረረ ከይዱ ነይሩ። ብኣዳማይ ቁሩብ ተንኪፍናያ ነይርና። ዋላ ኣዴታት ዋላ መርዓውቲ ኩሉ ነናቱ ጫሌዳታት እዩ ዝፈጥር። ብኡ መጠን ከዓ ሳዕቤኑ ይብእስ እዩ። ብዛዕባ እዚ እንታይ ትብለና? እንታይ ነይሩ መስለኪ፣ ኣብቲ ቀደምሲ ኣብቲ ንሕና ዝነበርናሉ ቆልዑት ከለናስ ዋላ ዳስ ብቆፅሊ ክሊዓው እዩ ዝግበር ነይሩ እቲ ዓድና ማለት እዩ። ብቆፅሊ ክሊዓው ዝሕልሕል ዝብል ደስ ዝብለካ ብቆፅሊ ክሊዓው፣ ቆፅሊ ክሊዓው ሕጂ ተዓዲ ዝሰርሖ ዋላ እቲ ዳስ ተዓዲ ዝሰርሖ ኩሉ እቲ ዝግበር ናይ መርዓ ንጥፈታት ተዓዲ ዕንጨይቲ ባዕሉ ተዓዲ የምፅእ፣ ዳስ ባዕሉ ይሰርሕ የምፅእ። ዋላ እውን እንጀራ ኣንስቲ እንጀራ ሒዘን ኣለኹም ኢሉ ምትሕግጋዝ እዩ እቲ ሕብረተሰብና ሲ። 10 ትህብ፣ ሓሙሽተ ትህብ። 10 ድዮ ሓሙሽተ ድዮ እንጀራ ሒዛ ትመፅእ። ገለ ከዓ ገንኢ ስዋ ከዓ ከምዚ ገንኢ ተባሂሉ ከዓ ይተሓጋገዝ እቲ ሕብረተሰብና ሲ። ጣይታ 50 መርዓ ዝሕልፎ ማለት 50 ጣይታ ገንእን 50ን ይበሃል። ሰልዲ ብዙሕ ኣይነበረን ግን ጣዕዋ ሓወቦታት ድዮም ዋላ እቶም የግዝሙ። እታ ጓል ድኻሲ በቶም ሃፍታማት ሰብ ፀጋ የግዝምዋ። ጣዕው ጣዕው እዩ ዝበዝሕ ምግዛም። ሰልዲ ብዙሕ ኣይኮነን ነይሩ። ሕጂ ትግዘም ነይራ ዋላ እታ ጓል ድኻስ እቶም ኣኮታት ድዮም ሓወቦታት ድዮም ገለ ድዮም። ሕጂ እቲ ክሳይሲ ኩሉ ተሓጋጊዝካ እዩ ድሓልፍ ነይሩ። ሕጂ ግን ካልእ መልክዑ እንዳቀየረ ይሄ ናይ ሓማውቲ ዶ ይሄ ከምዚ ዶ እንዳልካ መወዳእ ደረት ዘይብሉ ኮይኑ እቲ ውራይ ደረት ዘይብሉ ይሄ ናይ ስእሊ ዶ ናይ ገለ ዶ ናይ ካሜራ ዶ ናይ ባንድ ዶ ናይ እዚ ኩሉ እዚ ቀደም ኣይፍለጥን ነይሩ። ሓደ ሃራም ክራር ብወኒ ድጉርን ከበሮን እንዳጣቃዕካ ኣዝዩ ወኒ መሳጢ እምብልታ ከዓ ምስኡ እምብልታ መሰንቆ ጌርካ እዩ ወኒ ዘለዎ ማለት እዩ። ሕጂ ምናልባት ካልእ ከይቅየሙና ከዓ እዚኦም ሰብ ባንዲ፣ ምክንያቱ እቲ ድራም ማሽን ጅም ምስ በለ ኩላ ጓላ ወዳ ኣብኣ ኣኹድር እንዳተዛበጥካ እዩ። ሕጂ ከምዚኣ እዚኣ ከምዚኣ እንዳልካ ሽዑ ኣንፈቱ ቀይሩ ማለት እዩ። ኣንፈቱ ቀይሩ። ሳዕስዒት ቀደም። እወ ሳዕስዒት ቀደም ከመይ እዩ? እወ እዚኣ ከምዚኣ ሲ በቃ ኡይ ኡይ ካሎ እዚኣ እዚኣ እንታይ ዋይ ናይ ሎም ሳዕስዒት። በቃ ናይ ሎም ሳዕስዒት ከምኡ እያ። ሕጂ ካበይ ብሓቂ ደሰክፍ ጉዳይ እዩ። ሕጂ ኣቦታትና ድግድግ ተዓጢቖም ከበሮ ክሃርሙ ከለዉ ከኹድዱ ከለዉ ኣዴታትና እቶም ዝዓበዩ ሰተት ክብላ ከለዋ ዋላ በይነን ኣብዚ ናይ ፅምቃ ክፃወታ ከለዋ መወረአን ከበሮ እንዳሃረማ ኣብኡ ደሎ ወኒ ኣብኡ ደሎ ጣዕሚ። ኣብኡ ደሎ ጣዕሚ፣ ኣብኡ ደሎ መቐረት። እቲ ዘበን ኣምፅኦሲ እቲ ምዕባለ ፅቡቕ እንድዩ፣ ጎኑ ጎኑ ከዓ ነቲ ኣብ ንኣሽቱ ድያ ትረአ እዛ ልቕሶ ትመስል ሳዕስዒት? እወ ንኣሽቱ። ከምዚ ወ እንታይ ንብሎም መስለኪ? እንታይ ንብሎም መስለኪ? ደቂ ዳሕረይቲ ንብሎም። ደቂ ዳሕረይቲ። የብል። እንታይ ማለት እዩ ደቂ ዳሕረይቲ? ርብሹ ሕጂ ነቲ ዝሰተይሉ መለለኻት እንዳገጨው ራብሻ ኣብ እንዳፀበልሲ እንዳተስካርኹ እንዳኸሳይሲ ኣይእቶን ነይረ ቀደም። ኣይኣቱን እዩ። ክሳብ ድምርዖ ኣይኣቱን እየ ነይረ። ከይተፀዋዕኹ ኣይእቶን እየ ነይረ። ሕጂ ግን ቀዲሞም ካብኡ ፀንሑ። ሕጂ ብደይ ንእሽተይ ኣይትኸብርን ኢኻ። ንእሽተይ ኩሉ እዩ፣ ሓይሊ እዩ። ልእካዮ እሱ ውድድ ኢሉ ኩሉ ደሳልጥ። ግን መሰል ወግዒ ግሃስ ኣሎ። እቲ ክብርታት ናይ ኣቦታትና ከዓ እቲ ባህሊ ኣቦታት ደው ኢሎም ከመስግኑ ከለዉ፣ ክዛረቡ ክምድሩ ከለዉ፣ ክምስሉ ከለዉ ፅን ኢልካ ክንዲ ዝስማዕ ሽዑ ራብሻ ጅምሩ። ሽዑ ጫውጫው። እዚኣቶም መን ይበሃሉ? ደቂ ዳሕረይቲ። ደቂ ዳሕረይቲ። እዚኣ ከለና ልክም ከነብላሲ ኣብ ሓደ ዓዲ ከምኡ ነቲ ሰተይሉ መለለኻት እንዳገጨው ክረብሹ ምስ ርኢኽዎም ማሰ ኢለ ኣብቲ ማእኸል ዳስ ማለት እዩ። እንታይ ኢልካ ኣሎም? ኣቱም ኣቦታትና ክትጥዕሙ ክትግርሙ፣ ኣቱም ኣያታትና እወ ክትጥዕሙ ክትግርሙ፣ ድሕሬኹም ስምበር ወግዒ ኣታ ልሃጁ ሃዲሙ፣ እቲ ወኒ ከበሮ እምብልታ ባዲሙ፣ ክዳእ ሳዕስዒት ኣንፈቱ ጠፊኡ ቀይሩ ትርጉሙ። ኣንታ እዞም ደቂ ዳሕረይቲ ክሓስሙ ክረግሙ፣ እንተቐረብካዮም ዘጉረምርሙ፣ እንተለኣካዮም ዘዕዘምዝሙ፣ ዘይገብርዎ ልዕሊ ዓቕሞም ዝሓልሙ፣ ተካል ቁንጭ ቁንጮም ዘይባህሎም ዝቕምቀሙ፣ መልሓሶም ዒደር ምስ ቀመሙ፣ ብራብሻ ንዳስ ዝሕምሙ፣ ኮፍ መበሊ ነቦታቶም ዝቕድሙ፣ ደጊም ይኣኽለና ዘረባ ይውዳእ እንተዘይተደምዲሙ ኢለዮ። ጸባ ስተ ኣታ ነዚኦም ዝሸቁ ተረኺቡ ኩሉ ንውዕል እቶም ኣቦታት እሶም ከዓ ተኣኪቦም ስሕቁ። ሕጂ ብየንዳ እንዳ ሽንተ ክትወፅእ ኢኻ እብሉኒ። ክውስኸክን እየ እብሎም ከዓ ኣነ። ንመኻኸር ውዒልና ብዝኾነ ግን ባህሊ ስለ ዝኾነ ክሰብረካ እኮ እዮም ዝብልዎ ዘለዉ። ልክዕ ከምቲ ወግዒ ናይ ዒደረ ከም ዘለዎ እዮም ተቐቢሎሞ። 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 ሕጂ ካልእ ግዜ ኣብቲ ዓዲ ተኸይደ ዋላ በለና ዋላ እታ ንሓንቲ መዓልቲ ምፃያ ሻቁጠና ጥዑም እንድዩ። ይብሉ። ሓቂ ዝፀልእካ እኮ የለን። ትመረካ እንደ መሃሪ ይብሉ። ብጣዕሚ። እቶም ወሊድናዮም ዘለና እቶም ደቅናሲ ቁሩብ ኣብቲ ኣካይዳ ወይ ከዓ እንታይ ከምኡ ዲና ኮይና ሓሊፍናዮ ዋላ ኣይርዳእናን። ኣይነበረን ከምኡ። ኣይነበረን። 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 ደድሕሪ ኣቦኡ ዝኸይድ ቆልዓ ኣይነበረ። ተስካር ክኸውን ከሎ ኣይከይድን። ጎኒ ጎንኡ ከዓ እቲ ባህሊ ንምዕቃብ ከዓ እተን መሰረታውያን ሲ እምብልታን ከበሮን እተን ቀንዲ ምስኡ ጭራዋጣን ክራርን እዚአን እየን እተን ወግዒ ናይ ባህልና ነይረን። እምብልታ ሕጂ ዳርጋ ከይዱ ፀኒቱ። ጠፊኡ። እምብልታ የለን። እምብልታ ዋላ እቲ ክራር እውን ውሑዳት ኣለዉ። ንሳቶም ከዓ ዝትክኦም ኣይረኸቡን። የለን። እምበር በዓል ሰብኣይ እንታይ መልእኽቲ ተመሓላልፉ ኣብዚ ስነ ስርዓት ትምህርትን ስልጠናን እንተዝወሃቦ ዶ? እወ ሕጂ እቲ ምክንያቱ ኩሉ ግዜ ባህላዊ መሳርሕታት ከዓ ኣካል ክብርታትካ እዮም። እቲ ባህላዊ መሳርሕታት ኣሎ እንድዩ ሰብ ወኒ ኣለዉ። ሓደ ግዜ መንደፈራ ኣምፃልና ኢሎምንስ በዚ ዓዲ ከይደ ኣምፅኤዮም ማለት እዩ። መርዓ ኣብኡ ቀኒና ብድሕሪኡ እውን ኣብዚ ፈስቲቫል ኣምፅኤዮም ነይረ ማለት እዩ። ኣብዚ ፈስቲቫል ከዓ ኣለዉ ደካይዱ ወናማት። ሕጂ ንሶም ከዓ ተካእሲ የብሎምን። ንዖም ትክእሲ ገለ እቲ ኮሚሽን ባህሊ ስፖርት እንድዩ ባህላዊ ጉዳያት ህግደፍ ድዩ ገለ ስልጠና ተደጋጋሚ እንዳሃበስ ከምዚ ሕጂ ናይ ትልሂት ናይ ሳዕስዒት ናይ ሞኖሎግ ናይ ግጥሚ ገለ ዶ ስልጠናታት ትወሃብ ምሽ ኣሎ። እሱ ከዓ ከምኡታት ኣለሊኻስ ከምኡ እንተትወሃብ ይብል ኣነ። ኣየድልዮን ዝኾነ ከበሮ እውን ብዓብዩ እኮ ዝስዕቦ ስለ ዝሰኣነ እዩ እምበረይ ኣለዎ ከዓ እባ። ትምህርቲ ዘድልዮ ነገር ኣይኮነን። ልክዕ ከምቲ ትብልዎ ዘለኹም ወኒ እዩ ደድልዮ። ወኒ የድልዮ እዩ። ኣለኻ ናይ ኣቦኡ ወሲዱ ዝበሃል ከዓ ናይ ኣዲኡ ወሲዱ ዝበሃል ከዓ ኣሎ። ኣለዉ ኣባ ኣብዚ ፈስቲቫል ገለ ገለ እዚ ክረአ ከሎሲ ወናማት ኣለዉ። ግን ኣብኡ ጥራሕ እዮም ሕጂ እቲ ኣብኡ ተሓፂሩ እንዲ ሞ ተሪፉ። እወ ኣብኡ እምበር ዝነብር ኣሎ። ሕጂሲ ከምቲ ናይ ቀደም ኣብቲ ኩሉ እዩ። ሕጂ እንታይ እዩ ኣነ እንታይ ይብል መስለኪ እቲ ድራም ማሽን ዝበሃልሲ እሱ ነቲ ባህልና ይሃስዮ ኣሎ። ሕጂ ወራድ መርዓ ኣብ መርዓ ክትኣቱ ከለኻ ስቦ ላጌው ስቦ ላጌው ስቦ ስቦ ላጌው ስቦ እንዳልካ ክትኣቱ ከለኻ ኣብኡ ዘሎ ግርማ ኣብኡ ዘሎ ጣዕሚ እዚ ተሪፉ ሕጂ ድራም ማሽን ውላዕ እሞ መፂኻ ኣለይ ዲኻ ኣይመፀ መፀ በሳ በሰ ካብ ዱር ወፀ ኮሚታት ገለ ምሽ ኣለኪ በቃ እሳ ጥራሕ ድራም ማሽን ውላዕ። የለን። ናብዛ ሽቦሌጋ ክመልሰካ በጃኻ ኩላ በለለይ ፅቡቅ ጌርካ ኣብኣ ድሓተካ ሕቶ ኣላትኒ። እታ ሽቦላገ ሽቦድያ። ሽቦሌጋ ክትብሉ ከለኹም ሲ በላ ቦታ ሽቦሌጋ። እንታይ እዩ ንፉዕ ከራራይ ኣሎ ኣባትር ሒዞም እንዳተመሓላለፉ እዮም ዝኽርሩ ማለት እዩ። ሕጂ እቲ ካልእ ከዓ ይቕበሎም። እንታይ እዩ ስቦ ላጌው ስቦ ይብል። ላጌው ስቦ፣ ስቦ ላጌው ስቦ፣ ላጌው ስቦ፣ ስቦ መልካም መውስቦ እብሉ። ሕጂ እቲ መውስቦ ሲ መልካም መውስቦ ብልዎ ወይ? ከምኡ እንዳበሉ እዮም ናብቲ ለጋዕ መውስቦ ይግበረልና። ስቦ ለጋዕ ስቦ፣ ስቦ ለጋዕ ስቦ ሲ እወ። እወ። ለጋዕ መውስቦ ይግበረልና እዩ። እወ፣ እወ፣ ለጋዕ መውስቦ ግበረልና፣ እወ። እወ፣ ሕጂ ከምኡ እዩ። ሊላይ መውስቦ ከዓ ብልዎ። ሊላይ መውስቦ ግበረልና፣ ለጋዕ መውስቦ ይግበረልና። ሕጂ ከምኡ እንዳልካ እዩ። ከምኡ ከዓ ይምሰለሎም ከዓ። ኣንስቲ ከዓ ኣዴታት ጉድጉዶ ወሊዐን ላምባ ደኽዕዋሉ። ደኽዕዋሉ ከምኡ እንዳልካ ኣብኡ ደሎ መቐረት መብራህቲ ዝበሃልና እዚ ሕጂ ኮምፒውተርን ኩሉ የለን። ካልእ እውን ኣብቲ ዳስ ምስ ኣተኻ ከዓ መገለለ ዝበሃል ከዓ ኣሎ። መገለለ እንዳልካ ካብኡ ዝግበር ናቱ ወግዒ ከምዚ ገሩ ወግዒ ኣሎ። መገለለ እንታይ እዩ? መገለለ ከዓ እሱ ናቱ ከምዚ ናቱ ምስ ኣተኺ ኣብቲ ዳስ ምስ ኣተኺ ኣብቲ ዳስ ምስ ኣተኻ ሓደ ንፉዕ ከራራይ ኣሎ ከዓ እሱ ከዓ ከምኡ ይገብር ይቕበልዎ። ሕጂ እዚታት ገለ ኩሉ የለን፣ ኩሉ የለን። ንእሽተይ እባ ዘክሩና። እወ። ናባይ? እወ፣ እወ፣ ኣሓ መገለለ፣ ኣሓ እዩ ዝብል። ኣሓ መገለለ፣ ኣሓ መገለለ፣ ኣሓ መገለለ፣ ኣሓ መገለለ፣ ኣሓ መገለለ፣ ኣሓ መገለለ፣ ኣሓ መገለለ። ወዲ መሓፋሶ ይጎዩ ከም ሽሾ፣ ወዲ ስፍራ ቱርኪ ተኸዳናይ ካኪ፣ ወዲ ጻዕዳ ዓዲ ወላዲ ወዲ። ኣሓ መገለለ፣ ኣሓ መገለለ፣ ኣሓ መገለለ። ኣንስቲ መጆኽን፣ ኣጆኽን፣ ኣጆኽን፣ ጻዕዳ ጣፍ ልወሳ፣ ኣጆኽን፣ ኣጆኽን፣ ደቅኽን ኣውርሳ። ኣሓ መገለለ። ይበሃል። ኣይተኻልክንን። እወ፣ ይበሃል። ይብል እንዲ ኣነ ደኣ ንባዕለይ ምስኦም ላገሽወ እየ ዝብል። እዋ። እወ። እሰይ። እፈትዋ እየ ንሳ። ሓወይ ነይሩ እንዲ ከምኡ ዝገብር። እወ። ሓወይ ሲ እወ። እባ ስየሞ እንተበለ እጸብቐሉ። ኣቤት እወ፣ ኣቤት እወ እንተበለ እጸብቐሉ። እባ ስዮማየ፣ ስዮማየ፣ እባ ስዮማየ፣ እባ ስዮማይ ኢለ ክጅምሮ። ኣይ ስዮማይ። ምኻል እኳ ክንደይ ካዮ ክእሎ። ኣዋይ ስዮማይ። ስጋዕ ዝመጹና ተምካኣሎ። ኣዋይ ስዮማይ። መንደፈራ ተኺለያ ወይኒ። ኣዋይ ስዮማይ። ደቀምሓረ ተኺለያ ወይኒ። ኣይ ስዮማይ። ኣስመራዊን ተኺለያ ወይኒ። ኣይ ስዮማይ። ካይበልዓ ካይትወዳኣኒ። ኣይ ስዮማይ። ካይተግራ ካይትስበረኒ። ኣይ ስዮማይ። ኣቦይ ቀሺ ባሪኽኩም ሃቡኒ። ኣይ ስዮማይ። እባ ስዮማየ፣ ስዮማየ፣ ወሲዶማ ይብል ወዲ ሓወይ፣ ዝሓወይ። ኣብ ምንታይ እያ ትበሃል እዛ ወግዒ እዚኣ? እዋ ስዮማይ፣ ስዮማይ። ኣብ መርዓ ድያ? እወ፣ ኣብ ክስታይ እምበሪ እንዳተሓፀንኪ ጨፈራ። ጨፈራ እዩ። ኣብ ሕሉፈት ከዓ ምስ ከድካ። ኣብ ሕሉፈት ምስ ከድኪ፣ ጓይላታ ምስ ሓደርኪ፣ ወጋሕታ ምስ ኮነ፣ ኣቤት ወይ፣ ኣቤት ወይ፣ ይኸብሉ። ኣቤት ወ ክብል እስከ ቁሩብ ዘክራ በጃኽን። ኣቤት፣ ኣቤት ወይ። ኣቤት፣ ኣቤት ወይ። ኣቤት፣ ኣቤት ወይ። ኣቤት፣ ኣቤት ወይ። ተተቆኒንካ ዝእወ። ኣቤት፣ ኣቤት ወይ። ወርሒ ወፀት ጎቦ ተተርኢሳ። ኣቤት ወይ፣ ኣቤት ወይ። ንጭፈራ ጣቕዒት እያ ፈውሳ። ኣቤት ወይ፣ ኣቤት ወይ። ጎቦ ገዛይ ዘሪኤ በርበረ። ኣቤት ወይ፣ ኣቤት ወይ። ዘሪኤ እምበር ኣይረኸብኩን ፍረ። ኣቤት ወይ፣ ኣቤት ወይ። ጎቦ ገዛይ ዘሪኤ ሽጉርቲ። ኣቤት ወይ፣ ኣቤት ወይ። ዘሪኤ እምበር ኣይረኸብኩን ሓንቲ። ኣቤት ወይ፣ ኣቤት ወይ። ወዲኣተን ኣረጊት ሰበይቲ። ኣቤት ወይ፣ ኣቤት ወይ። ኣቤት፣ ኣቤት ወይ። ኣቤት፣ ኣቤት ወይ። እዚ ከምዚ እንዳልካ እዩ ዝጭፈር። ሕጂ ኣቤት እወ ክጥዕም ዝዕላልኩም። በዓል ኣደይ፣ በዓል ኣደይ ይኾርያ ዶኾን? ኣቤት እወ በል። ኣቤት፣ ኣቤት እወ። በዓል ኣደይ ይኾርያ ዶኾን? ኣቤት እወ፣ ኣቤት እወ። በረኻ ገዲፈን ይሓርኣብ ዶኾን? ኣቤት፣ ኣቤት እወ። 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 ሓወይ፣ በዓል ኣደይ ይኾርያ ዶኾን? ምሕረተኣብ ሓወይ ከምኣ ብል ነይርዎ ወደይ። እሰይ፣ ጽቡቕ። ሓወይ። ወግዕና ይምለሰልና። ኣሜን። ባህልና ይሰስነልና። ጥዑም እዩ ከምዚ ተዕልልዎ ዘለኹም። ንዓኹም ከዓ ኣይኽልኣና፣ ንስኹም ከዓ ሰስኑልና። ወዞም ደቀይ። ነዚ ባህሊ ከተላልዩ፣ ባህሊ ከተፍልጡ፣ ወግዒ ትገብርዎ ዘለኹም። ትገብርዎ ዘለኹም ጻዕሪ ከኣ፣ ንስኻትኩም ከኣ ብዙሕልና ሰስኑልና። ኣሜን። እወ። ኣሜን። ኣደይ ቅዱሳን፣ ሓንቲ ኤርትራዊት ወዲ ካልእ ዜጋ ሃገር ክትምርዖ እንታይ ምበልክን? ኤሪ ክላሲክ፣ ኤሪ ክላሲክ።